ሓደ መዓልቲ ዘካይድዎ ዘለዉ ብምንጽጻር፣ ኣብ ኩሉ ብሓፈሻ ነቲ ውድድር መቐረት፣ ኣብ ተዓዛቢ፣ ኣብ ኩሉ ክንተናኽፎ። ኣብቲ ናይ ተዓዛቢ፣ ሙሉእ ኣፍቃሪ ስፖርት ዝሰማማዓሉ ሓቂ ኮይኑ ይስምዓኒ። ዝነበረ እዩ ክሕይል፣ ዝነበረ እዩ እውን ተዘካሪ። ንምንታይ? ስፖርት ኣብ ብሽክለታ ኣብ ኤርትራ ባህሊ እያ እንተ ኢልና፣ ባህሊ ምዃና ከዓ ኩሉ ህዝቢ ኤርትራ ዝሰማማዓሉ ሓቂ ካብ ኮነ፣ ናይ ሓንቲ መዓልቲ ቻምፒዮን ኢልካ ትገብሮ፣ ሕጂ ሎም መዓልቲ ይግበር ኣሎ። ሓደ ተጻዋታይ ክዕወት እዩ። ሓደ ተጻዋታይ ምስ ተዓወተ ተወዲኣ እያ እታ ሽም። ጽባሕ ኣብ ዜና ክንገር እዩ ተወዲኣ እያ። ኣብቲ ናትና ዝነበረሉ ግዜ ግን ሸሞንተ ትሽዓተ ውድድራት ስለ ዝኸይድ ነበረ እሞ ሰንበት ሰንበት ኣብ ዓለም ሙሉእ ዜርካ ከምዚ ዓይነት ፍርያት፣ ከምዚ ዓይነት ጸጋ ብወለዶም ተበገሱ ስፖርታውያን ልዕሊ 2000 ስፖርታውያን ኣለዉና ኢልካ ብሽክለታ ክትዛረብ ናይ ብሓቂ ዘመክሕ ክነሱስ እቲ ጸጋታት ዕድላት ናይ ውድድር ግን ኣዝዩ ውሒዱ ኣሎ። ናይ ግዜ ውድድር ጥራይ ወፂና ኣብቲ ናይ ከተማ ወይ ሮድ ሬስ ውድድር እውን እንታይ ሓጋዝ ኣለዎ መሲልካ? ንኣብነት ኣብ ግብፂ ኣብ ትኸደሉ ግዜ ምድረ በዳ እዩ። በዚ ሑፃ በዚ ሑፃ ዝነበሮ ቦታታት ኢኻ ትወዳደር። ሕጂ ካብ እንዳ ማርያም ከድካ ክትወዳደሮን ኣብ ማይ ድምነት ኣብ ቃልዕ ቦታ ተወዳዲርካ ክትከዶን እዚ ዝመፅእ ዘሎ ውፅኢት ሓደ ካብቲ ኣዝዩ ሓጋዚ ዝገብሮ እዚ ናይ ማይ ድምነት ውድድር ኣዝዩ ክስርሓሉ ዘለዎ። ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ሎሚ ኣብ ደሃይ ተቐዳደምትና ገዲም ተቐዳዳማይ ጋንታ ኤሪቴል ኤቨን ዘካርያስ ኢና ሒዝናልኩም ቀሪብና ዘለና። መደብና ጀሚሩ ክሳብ ዝዛዘም ምሳና ሓቢርኩም ክትጸንሑ ትምኒትናዩ። ፈለማ ግን ርሑስ ሓድሽ ዓመትን ቅንያት ኩሉ ሃዋህውን ክገብረልና ኣብ ውሽጥና ወጻእን ነዚ ተኸታተልቲ መደብ ክኾነልና ይምነ። ብምቕጻል፣ ናይ ሎሚ ጋሻና ከምዚ ንሕብሮ ዘለና ገዲም ተቐዳዳማይ ጋንታ ኤሪቴል ኤቨን ዘካርያስ እዩ። ኣብ መንበሪ ገዝኡ መጺና ንኤቨን ዘካርያስ ንዝሃበና ሰፊሕ ቃለ መሕትት ወይ ዕላል ኣዚና ኢና ነመስግን። ፈለማ ኤቨን፣ ርሑስ ሓድሽ ዓመት፣ ከመይ ጸኒሕካ? ኣሜን። ኣሕቢሩ፣ ስለ ዝተዋህበኒ ዕድል ኣመስግን። ርሑስ ኣውደ ዓመት ንምሉኦም ተኸታተልቲ ሲኒማ ሰመረ ማለት እዩ። ጽቡቕ ኤቨን፣ ቅድም ሽግለታ ሃገርና ካብ ግዜ ናብ ግዜ ኣብ ዝለዓለ ደረጃ በጺሑ ኣሎ። ከምዚ ኣቐዲምና ቀጻሊ እንብሎ ኸኣ፣ ሰረት ናይ ቅድድም ብሽግለታ ሃገርና ኸኣ ካብቶም ኣቦታት ኣቦሓጎታት ክሳብ እዚ ሕጂ በጺሑ ከሎ፣ ንስኹም እውን ኣብ 90ታትን 2000 ዝነበረሉ ግዜ ካብቶም ጸለውቲ ዝነበርኩም ተቐዳደምቲ ኢኹም። ነዞም ሓድሽ ወለዶ እውን ኣረኪብኩሞም ኣለኹም። ኤቨን መን እዩ? መዓስ ጀሚሩ? ታሪኽ ህይወቱ ቅድም ነዞም ወለዶ ተቐዳደምቲ መጺኦም ዘለዉ ስፍሕ ዝበለ መእተዊ ጌርካ ምስ ነብስኻ ከተላልዮም እሞ ናብ ዝቕጽል ሕቶና ክንኣቱ። እሺ፣ ጽቡቕ። ኣብ ኣስመራ ተወሊደ ብ1979፣ ወዲ 13 ዓመት ምስ ኮንኩ ኸኣ ኣብ ኮረሻ ብሽክለታ ደይበ። ጌና ብህፃነይ ከለኹ እየ እቲ ዕድል ረኺበ። ምኽንያቱ ዓበይቲ ኣሕዋተይ ተወዳደርቲ ምስ ምንባሮም እቲ ጸጋ ዝያዳ ካልኦት ሰባት ኣነ ክረክብ ክኢለ ማለት እዩ። ኣጀማምራይ ዝመስል ዝጀመርኩሉ ዓመተ ምህረት ተኾይኑ 93 መወዳእታ ናብ 94 እዩ ነይሩ። ወርሒ 10 ኣቢሉ ኣብ ሲኔማ ሮማ እየ ጀሚረ። ህፃናት። ህፃናት፣ ህፃናት ሀ፣ ህፃናት ለ ድብል ነይሩ። ምድብ ለ፣ ምድብ ሀ እንዳለ እዩ ድኸይድ። ብዙሕ ክስታያት እዩ ነይሩ። እናተኸፋፈለ ካታጎሪ። ካታጎሪ ብዙሕ እዩ ነይሩ። ኣብቶም ህፃናት ጀሚረ ማለት እዩ። እስከ ፈለማ ብዳኮርሰ ዲኻ ጀሚርካ ማውንቴን? ሽዑ ማውንቴን ኣይነበረን። ዳኮርሰ እዩ። ማውንቴን ኣይነበረን ነይሩ እንድዩ። ኣባና እኳ ደይኮነ ድሕሬና ኣቫንቲ ነይሩ እዩ። ኣቫንቲ ኦልሬዲ ዓበይቲ እዮም። ስእነት ብሽክለታ ዝነበሮ፣ ህርፋን ዝነበሮ፣ ቬንሴ፣ ቬንቶ ኦቶ ገይሩ ዝወዳደሮ እዩ። ዋላ እንተትንደልስ ምስኦም ክትወዳደር ዓቕሚ የብልካን። ኣዝዮም፣ ኣዝዮም ዓበይቲ ተፃወትቲ እዮም ነይሮም። በዓል ሳምሶም ሰሎሙን፣ ሳሙኤል ዘካርያስ ማለት ሓወይ፣ ኤፍሬም በይን፣ ብዙሓት ተፃወትቲ እዮም ነይሮም ኣብቲ፣ እቶም ዝዘከርክዎም ማለት እዩ። ኣዝየ ንእሽተይ ነይረ። እዞም ሕጂ ኣሰልጠንቲ ሃገራዊት ጋንታ ኮይኖም ዘለዉ ሲ ብኣቫንቲ ዝጀመሩ እዮም። ህፃን ኮንካስ ነቲ ዕድል ዋላ እንተትረኽቦ ክትወዳደር ኣይትኽእልን ኢኻ። ብድሕሬና ግን ብመዋእል መዓሾ ማሕበር መንእሰያት ዝእለይ ማውንቴን ባይክ ተጀሚሩ ነይሩ። በዓል ወዲ ሱዳን ገለ ዝጀመሩሉ። ኣባና ግን ኣይነበረን። ኦኬ፣ ጽቡቕ። ሕጂ እስከ እታ ናይ ፈለማ ኣብ ኮረሻ ብሽግለታ ተወጢሕካ ኣብ ሲነማ ሮማ ዘካየድካያ ውድድር ከመይ ትዝክራ? ወይ ናይ ፈለማ ዓወትካ መዓስ ነይራ? ምቅርትን ልብኻ ዝያዳ ድሃርመላ ትፈርሕን መዓልቲ እንድያ። ምኽንያቱ ኣነ ክጅምር ከለኹ ንኣሕዋተይ ኣይነገርኩን። ደጋፊ ኮርሳተረን ደጋፊ ናይ በዓል ዮናስ ኣልኣሚን ይበሃል። ንገዛ ይመላለስ ምስ ምንባሩ ክጅምር ድደፋፍኣኒ ንሱ እዩ። ስኢልካ ናይ ገዛውቲ ምስ በዓል ዕድል ወዲ ጭርና ዕድል የማነ ምስኣቶም ገለ ናብ ስኢል ናብ ገዛውቲ ኢና ንፃወት ነርና። እቲ ብቕዓት ገለ ምስ ረኣየ ደይትጅምር ኢሉ ኣተባቢዕኒ። ብናቱ ዕጥቂ ብናቱ ብሽክለታ እየ ጀሚረ። ኣብ ስኔ ማራማ ሕጂ እቲ ጃምራይ ከመይ ነይሩ? ነታ ብሽክለታ ኣብኡ ይምፅኢለይ ሴላ እንዳሓፀርናያ ከለና እታ ምእሰር ናይ ሴላ ተሴራ ውሽጢ ኣትያ። ሰዓት ከዓ ኣኺሉ ክጅምር ስለ ዝነበረኒ ሴላ ውሽጢ ኣትያ ከላ እየ ጀሚረ። በቃ ቁመትካ ዋላ ሓንቲ ካብ ቁመተይ ኣይኮነትን። ሴላ ይንቀሳቐስ እዩ ሰኣሎ ደይተኣሲሩ ከመይ ምዃኑ ትፈልጦ ኢኻ ሳንዲያጎ። ሕጂ እዚኣ ውድድር እዚኣ ራብዓይ እየ ወፂአላ። ብኾፍ እየ ሓፍ ክብል ኣይክእልን እየ። እጋረይ ተኣሲሩ እዩ ግን በቲ ድሌት ጥራይ። ፊብያ ዲኸ? ፊብያ እዩ። ፊብያ እዩ ነይሩ ሉክ ኣይነበረን። ሽዑ ራብዓይ ደረጃ ሒዘ ወፅየ። እታ መዓልቲ ስራፊኤል ብርሃነ ይስዒርዋ። ስራፊኤል ስዒርዋ፣ ወዲ ገብራይ ካልኣይ፣ ሰሎሞን ገብራይ። ሰሎሞን ገብራይ። ሳልሳይ የናስ ካሕሳይ ዴቶ። ዴቶ። ራብዓይ ኣነ ኣትየ ማለት እዩ እዛ ውድድር። ክንደይ መድረክ እያ ኣይርስዓን። ነይራ እሳ? እታ ውድድር ንክንደይ ናይ ክላሲክ ሓደ እወ፣ መዓልቲ ድዩ እወ፣ ዋላ? ሰለስተ ኣርባዕተ ውድድር እንድየን ነይረንኣ። እወ። ናይ ከምዚኡ ክብል ኣይክእልን እየ። ብምኽንያት እንታይ ተሰሪዑ? እወ፣ ኣይዝክራን ግን እወ፣ ጀማሪ ኢኻ። እወ፣ ጀማሪ እየ። ሕጂ እቲ ደገድሰካ ምጅማር ጥራይ እንዲ ነይሩ ንዓይ። ሽዑ ካልኣይቲ ውድድር ሳልሳይ ወፅየ። ስርዕቲ ብሽክለታ ሂበ። ምኽንያቱ ሳሙኤል ከም ተወዳደርኩን ራብዓይ ከም ድወፃኹን ምስ ፈለጠ ብሽክለታ ኣዳልዩለይ። በታ ዘዳለወለይ ብሽክለታ ሳልሳይ ወፅየ። ኣብ ሳልሰይቲ ውድድር ካልኣይ ወፅየ። ራብዓይ፣ ሳልሳይ፣ ካልኣይ ካልኣይ። ጥራይ ቅደም ተኸተል ኢሉ ሰለስተ፣ ድመፅእ። ኣርባዕተ፣ ሓሙሽተ ነጥቢ መዝጊብካ ኣለኻ። ኣብ ራብዓይ ውድድር ዝጀመርናሉ ግን ካቴና ተበቲኽኒ ኣይኣተኹን። ኣብ ነጥቢ ኣተኹን። ብድሕሪ እዚኣ መዓልቲ እዚኣ ግን ሻምፒዮን እያ ትጅምር ሕጂ ናይ 94። ናይ 1994 ሻምፒዮን ተጀሚሩ። ኣብ ቀዳመይቲ ኮርሶ ንምሉኦም ብዙርያ ኣውፂኦም ብውህሉል ነጥቢ ድሮ ወሲደያ እየ ማለት እዩ። እቲ ዝቐፀለ ውድድራት እውን ኣይተሰዓርኩሉን። ስጋዕ ምድብ ለ ገዲፈ ናብ ህፃናት ለ ገዲፈ ናብ ምድብ ለ ሰጊረ ሽዑ ምስ በዓል ሰዒድ ክወዳደር። እታ ሻምፒዮን እቲኣ ምስ ወሰድኳ። 21 ነጥቢ ድያ ሽዑ ትወስደላ? 21 7 ነጥቢ እያ ንቐዳም። 21 ነጥቢ እንድያ ነይራ። እዚኣ ምስ ሰዓርኩ ግን ብድሕሪኡ ኣይተሰዓርኩን። ከባቢ 5 ወርሒ ኸውን ቀዳማይ ብጅሪ፣ ቀዳማይ ብጅሪ ጥራይ እየ በቃ። ብድሕሪት ኣብ ዝተሰዓርኩሉ መዓልቲ ኣይዝከረንን ናይ ማለት እዩ። ዳርጋ ብጅሪ ከማን ስለ ዝእቱስ ውድድራት ከሎ ገና እየ ድውድኦ ነይረ። ኣብ ቀዳይቲ ውድድር ሲ ብጅሪ ምስ እተኻዮም ኦልሬዲ ተወሲዱ ኣሎ። ኣሰልቻዊ ስለ ዝኾነ ነቶም ተፃወትቲ ምስ ዕድመይ ዝኸውን ነገር ኣይነበረን። ግን ጆቫኒ ማሶላ ንዓይ እሚኑ ግዜኻ ክትጥቀመሉ ኣለካ፣ ሕጂ ናይ ግድን ክሰግር ኣለካ ኢሉ ካብ ሀ ናብ ለ ክንዲ ድሰግር ናይ ህፃናት ማለት እዩ ናብ ምድብ ለ ዝበሃል እየ ሰጊረ። ሕጂ ምድብ ለ ምስ ሰገርኩ በዓል ስዒድ ዝበሃሉ ተወዳደርቲ እዮም ኣብኡ ፀኒሖምኒ። ሽዑ ኣብኡ ኣትየ እውን ንዕኦም ብጅሪ የውፅኦም ተቐዳሚቲ መዓልቲ ስግር ኢለ ማለት እዩ። ሕጂ ሓደ ካቴጎሪ ሰጊረ እየ ዳኣቱ ዘለኹ ናፍትዮም። ነዚኦም ምስ ሰዓርኩ መታን ህዝቢ ክሪኦም ተባሂሉ ሞራል ንዓይ ክኸውን ተባሂሉ ቀቅድሚ ቀዳማይ ዲቪዥን ከም ንጅምር ተገይሩ ሽዑ ህፃናት ለ ከለና ሲ ቀቅድሚ ቀዳማይ ዲቪዥን ትጅምር። ከም ንጅምር ተገይሩ። ሽዑ ገና ሻምፒዮን ከይገበርና ከለና ናይ 94 ሻምፒዮን ወሲድና 1995 ክጅምር ከሎ ነዛ ውድድር እዚኣ እስዕረላ ዳ እምበር ሻምፒዮን ናይ 95 ከይተሳተፍኩ ናብ ካልኣይ ዲቪዥን እየ ብቐጥታ ክሰግር ተገይሩ። ኦኬ። ኣብኡ እውን ፅቡቅ ውፅኢት ስለ ደመዝገብኩ ብደይ ዕድመ እዩ ዝብለካ ኣለኹ። ኣብኡ በዓል ራእሱ ፀኒሖምኒ። ኣብ ካልኣይ ዲቪዥን? ኣብ ካልኣይ ዲቪዥን በዓል ራእሱ ፀኒሖምኒ። ራእሱ ወታረቀ፣ ሚካኤል ዕሽ፣ ሚካኤል መንግስታብ ዕሽ ማለት እዩ። በዓል ወዲ ልፓኖ፣ ፂኒ፣ ተስፋ ፂን ንብሎ ነበርና፣ ፂኒ። ኣዝዮም ሓያላት መዋዳድርቲ ኣብኡ ፀኒሖምኒ። ጋንታታት ከ ነይርዎም ዶ? እወ፣ ሕጂ እቲ ናይ ጋንታ ንድሕሪት ክመልሰካ እየ። ናይ ጋንታታት እንድሕር ክንዝክር ኮይንና ድሮ እታ ሰለስተ ውድድር ስዒረስ ብድሕሪኡ ተሰዓርኩን ክብለካ ከለኹ እቲ ህፃናት ከለኹ ኣብኡ እየ ጋንታ ቴለ ፀዊዓትኒ ማለት እዩ። ሕጂ ቴለ ሻዕ እያ ትምስረት ነይራ። ሕጂ ኣነ ኣብ ህፃናት ከለኹ ንበይነይ ማለት እዩ። ኣብ ካልኣይ ዲቪዥን ከዓ በዓል መድሃኔ፣ መድሃኔ ኣገው፣ ወዲ ኣገው፣ ዓወት ባንጎ፣ ዘርኢት ኪሮስ፣ ዳንተ፣ ወዲ ገብራይ ዝበሃል ነይሩ፣ ሽሞም ክርስዖም ይኽእል እየ። ንሳቶም ከዓ ምሳይ መስረትቲ ናይ ቴሌ ኢና ማለት እዩ። እዚኣቶም ኣብ ካልኣይ ዲቪዥን፣ እዚኦም ኣብ ካልኣይ ዲቪዥን፣ ኣነ ከዓ ኣብ ቀዳማይ ዲቪዥን። ሕጂ ኣብቲ ካልኣይ ዲቪዥን ክብለካ ከለኹ፣ ሕጂ በዓል ወዲ ፎርኖ ዝነበርዎ ካልኣይ ዲቪዥን ነይሩ፣ በዓል ወዲ ሴል። ንሕና ከዓ ናይ ካልኣይ ዲቪዥን ስለ ኢና። ሕጂ ኣብ ኩሉ ህንለን ኣሎ። ህንለን ነይሩ እዩ። ሕጂ ብዚኣ 95 ጎምቦሎ እዩ ሻምፒዮን ኣቢልዋ። 95። ኣብ ቴሌ። ብቐጥታ ሽዑ ንቴሌ ኣምፂናዮ። ሻምፒዮን ከዓ ከብላ ክኢሉ። ሕጂ ኣነ ሕጂ እዚኣ ኣብ ካልኣይ ዲቪዥን ድያ? እወ፣ ጌና ሻምፒዮን ከይተጀመረ ከሎ ናብ በዓል ራእሱ ተሓዊሰ። እታ 94 ኣብ ህፃናት ተፃዊተ እያ። ክልተ ምድብ ሓሊፈ ኣብ ካልኣይ ዲቪዥን ለ ምስ በዓል ራእሱ ሻምፒዮን ኣርኪባትለይ ናይ 95 ማለት እዩ። ኣደባባይ ነይራ እታ መጀመሪት ኮርሶ፣ ከምዛ ንዓይ ደጋጠመትን ኣዲ ጎምቦሎ ሃዲሙ ተዓድል ረኺብዋ ክንተሓላሎ፣ በዚኣ እያ እታ ነጥቢ ማሕዲግለይ ናይ ካልኣይ ወሲደ ማለት እዩ። ኣብ ካልኣይ ዲቪዥን ከዓ ናይ ካልኣይ ወሲድካ። ስለዚ ሕጂ ከምዚ እንዳበለ እዩ እቲ ሽዑ ኣብ ካልኣይ ዲቪዥን ህንለን ነይርኩም። ኣብታ ቀንዲ ካልኣይ ዲቪዥን ከ ሽዑ መዓስ ተፀንቢርካ ማለት እዩ? እታ ዝዓበየት። ኣብታ ዝዓበየት ሕጂ ኣብኣ ከለዉ እቶም በዓል ወዲ ስሄል ዝነበርዋ ንቀዳማይ ዲቪዥን ምስ ሓለፈት፣ ከም ዘላታ ካልኣይ ዲቪዥን ተባሂላ እታ ናትና ምልእቲ፣ እታ ኣብኡ ዝነበርና ተወዳደርቲ ምልእቲ ካልኣይ ዲቪዥን ተባሂልና። ኣብኡ እውን ናይ 6 ወርሒ ግዜ እዩ ነይርና። ናይ 6 ወርሒ ግዜ እዩ ነይርና። ቀልጢፍና ኢና ንቀዳማይ ዲቪዥን ሓሊፍና። ሕጂ እቲ ምዕባለ ኣዝዩ ቅልጡፍ እዩ ነይሩ። ኣብ ዝኸድኮ ውድድር ስዕር ነይረ። ስዕር ክብለካ ከለኹ ዝሰዓረሉ መዓልታት እውን ኣሎ፣ ግን እቲ ዝበዝሐ ክፋል ኣዝዩ ፅቡቕ ከይድለይ ስዕር ነይረ። ሽዑ ብቐጥታ ንቀዳማይ ዲቪዥን ፈንቅል ዝነበረሉ ውድድር ናይ 96 97፣ ናይ 96 በሎ ንቀዳማይ ዲቪዥን ሕሰቦ። ሕጂ ኣብ ውሽጢ 3 ዓመት ዝምልኡ እንዳተናጠርኩ እየ ቀዳማይ ዲቪዥን ኣርኪበ። እታ ቴሌ ክትምስረት ከላ ኣብ ካልኣይ ዲቪዥን፣ ኣብ ቀዳማይ ዲቪዥን ከ ተመስሪታ ዶ ዋላ ብኣኹም እያ? ኣይተመስረተት። ንስኹም ኢኹም ኣብ ቀዳማይ ዲቪዥን ኣብፂሕኹም? ንሕና ኢና ኣብፂሕናያ። መነ መን እዩ ሽዑ? ጎምቦሎ ነይሩ፣ ንስኻ ነይርካ? እወ፣ ኣነን ጎምቦሎን ኢና ስጋዕ ላስት ካብቶም፣ ሕጂ ጎምቦሎ ካብቶም መስረቲ ይኮነን እንድዩ። ድሒሩ ግን ኣብ ካልኣይ ዲቪዥን ከለና ንበዓል ወዲ ትኩእ ከም ስርዓት ተፃወትቲ እንዳረኣና፣ ሚካኤል ትኩእ ዝከረኒ ከም እንዳ ማርያም እንዳተወዳደሩ ከለዉ እዚኣቶም ክዓብዩ ይኽእሉ እዮም ኢልና ተፃወትቲ እንዳምፃና ተካእቲ ኣብ ትሕቴና ክንሕዝ ጀሚርና ማለት እዩ። ንቀዳማይ ዲቪዥን ምስ መፃና ኣብ ካልኣይ ዲቪዥን ብበዓል ወዲ ሱዳን፣ ሳሙኤል ዕቑባይ፣ በዓል ወዲ ዕቑባይ ዝበሃል ነይሩ፣ ጳውሎስ ዕቑባጋብር፣ ኣዝዮም ሓያላት፣ ወዲ ሰዓረ፣ ዳንኤል ሰዓረ። ሕጂ ሓያል ጋንታ እያ ነይራ፣ ብጣዕሚ ደስ ተብል ጋንታ እያ ነይራ። ተካእቲ ኮይኖም ከዓ በዓል ዓወት ርእሶም፣ ወዲ ትኩእ ገለ ከዓ ንቀዳማይ ዲቪዥን ዳሕራይ ኣሕሊፍናዮም። እቲ ኣመፃፅኣ ናይ ቴሌ ነዚ ዝመስል ማለት እዩ። ሽዑ 97 መሊሱ ዮናስ ሓውኻ እዩ ተፀንቢርኩም። እወ። መዓስ እዩ ተሓዊሱ ናብታ ጋንታ? ኣነ ሳዋ እየ ነይረ። 95 መወዳእታ ኣብ መንጎ ሳዋ ከይድና እንዲና፣ እቲ ቀዳማይ ዲቪዥን ሕልፍ ምስ በልና ሲ፣ ገና ከየስተማቐርናዮ፣ ብድሌትና፣ ኣነ ራእሱ ገለ ብምሉእ ናቶም መወዳድርቲ ንበሃል፣ ንሳዋ ወሪድና ማለት እዩ፣ ኣብ ሓምሻይ ዙርያ። ሕጂ ተዓሊምና ምስ መፃና፣ ቴላ ኣትዮም፣ ካብ ጎልፎ ናብዚ ሕጂ ትርኢ ኣለኻ ላና ተሰጋጊሩ ፀኒሕኒ ማልያ። ኣነ ብጎልፎ እየ ገዲፈ ከይደ። ሳዋ ከይድ ከለኹ፣ ቴለ ብጎልፎ እየ ገዲፈ ከይደ። ኣብ ደቀምሓረ ናይ ፖሊስ ኮርስ እንዳወሰድኩ ከለኹ፣ ትሬን ክመፁ ምስ ረኣኹም፣ ዋላ ንዓይ ከምዚ ተኣምር እዩ ነይሩ። ፓንቶሎኒ እዚ ናትካ እዩ ፓንቶሎኒ። ማልያ ጥራይ ጎልፎ እዩ ነይሩ። ሕጂ ላዕልን ታሕትን ገይሮም ዝፀንሑኒ በዓል ሳሙኤል፣ ትሬን ክኸዱ ምስ ረኣኹም ብጫን ቀይሕን ናይ ቴለ ኣርማ ከዓ። እዚኣ ንዓይ ሰርፕራይዝ ሽዑ። ዘይፈልጦ ነገር እዩ ፀኒሕኒ። ጋንታኻ ተቐይራ ፀኒሓትካ። እወ፣ ተቐይራ። ዮናስ ሳሙኤልን ኣትዮም፣ እዚ ለውጥታት እዚ ከዓ ኣትዩ ፀኒሕኒ ማለት እዩ። ካብቶም ዝገደፍካዮም ሽዑ ጎምቦሎ በዓል መን ነይሮም? ብጀካ ዮናስን ሳሙኤልን ናብታ ጋንታ መን ፀኒሕካ? ጎምቦሎ ነይሩ፣ ወዲ ቀሺ ነይሩ፣ ወዲ ፓላሶ፣ ኤርሚያስ። ድሮ ከማን ኣብኣ ገዲፈዮ ሰጊሩ ከሎ ምስ ከድኩ፣ ምስ ቴለ ደይ ምርዳእ ገይሩ ድወፀሉ ዝነበረ ግዜ እዩ። ጌጋ ክልኣለ። ሽዑ ሲ ዳርጋ ኣብ ፀወታ ምስ ወዲ ፓላሶስ ኣይተራኸብናን ከማን። ሽዓስ ይወፅእ እዩ ነይሩ። ሕጂ እዚኣ ፅቡቕ፣ ኤቨን፣ ኬድካ ተዓሊምካ መፂኻ፣ ጋንታ እውን ብዙሕ ምቅያር ጌራ ፀኒሓትካ። እንደገና ናብታ ጋንታ ብኸመይ ኢኻ ተመሊስካ? ብቕዓትካ ከመይ ነይሩ? እንታይ ዓይነት መስርሕ ሓሊፍካ? ኣብ ሳዋ እቲ ኣካዳሚያዊ ትምህርቲ እኮ ወተሃደራዊ ስለ ዝኾነ፣ ወላ ሓንቲ ክስታይ ምሕረት የለን። ከም ሰብካ ኢኻ ትሰርሖን ትዕለሞን። ግን ሓለፋ እንታይ ነይርኒ? ኣብቲ ናይ ስፖርት ምንቅስቃስ ግዜ ሩሎ እየ ዝጥቀም ነይረ ኣነ። ኣብ ስእሊ እውን ሰኒደ ኣለኹ። ሩሎ እየ ዝጥቀም ነይረ ብሳዋ። ተፈቒደለይ ብሽክለታን ሩሎን እንዳሰራሕኩ እየ። እቲ ስፖርት ምንቅስቃስ ክገብሩ ከለዉ እሶም ኣብ ናዕሪት፣ ኣነ ኣብ ብሽክለታ እየ ዝንቀሳቐስ ነይረ። እቲ ታዕሊም ክኸውን ከሎ ናብ ሰልፍን ፖለቲካውን ከዓ ከም ሰብ እየ ይመሃር ማለት እዩ። ሕጂ እዚ ብጣዕሚ ሓጊዝኒ እዩ። ብድሕሪኡ ናይ ወርሒ እግሪ ጉዕዞ ነይሩ፣ ስጋዕ ናቕፋ ገለን ነይሩ። ድፋዕ ናይ ናቕፋ ደረና ኣሎ፣ ሓምሻይ ዙርያ ማለት እዩ። ሽዑ ካብኡ መፂኻ እቲ ኦሬዲ ግን እቲ ምፍላይሲ ንዓመት ኣይኮነን ነይሩ ናተይ። ኣብ ብሽክለታስ ፀኒሐ ፀኒሐ ኣብ መንጎ ይዝውር ስለ ዝነበርኩ ብጣዕሚ ሓጊዝኒ እዩ። መፅየ እውን ደሓን ኣብ ፅቡቕ ኩነታት እየ ነይረ። ግን እዚ ክብለካ 97 ሻምፒዮን ስለ ዘርከበና ንሕና ከዓ ጌና ኣብቲ ብሽክለታ ንምለሰሉ ምስ ምንባሩ ንቴለ ይኹን ንየናስ እውን ከምቲ ዝድለ ኣብ 97 ሻምፒዮን ኣይሓገዝናዮ። ኣበርክቶ እዩ ብዙሕ። ከቢድ ጌርና ኢና ብዓቕምና፣ ግን ከምቲ ዝብለካ ኣለኹ፣ ምስቲ ኣብ ታዕሊም ፀኒሕካ እግርኻ ወሃሂድካ ኣቲኻስ ከምቲ ዝድለ 97 ሻምፒዮን ኣብ ዘነይቲ ብቕዓትሲ ኣይነበርኩን። ዋላ ኣብታ መዛዘሚ እውን ክልተ እዮም ወዲኦም፣ ወዲ ሱዳንን። እወ፣ ገለ ነገር እንድሕር ኣበርኪትካ ሬዚስታንስ ጎድለካ። ሕጂ ነዊሕ ብሽክለታ ተተፈሊኻ ኣዝዩ ሓያልን ከቢድን ስፖርት ምዃኑ ማዕረ ኢኻ ትፈልጦ። ኣዝዩ ከቢድ እዩ። ሽዑ ምጽእ ምስ በልካ ብውልቂ ዶ ተጻዊትካ ንገለ ሰናብቲ ዋላስ ትኽ ኢልካ ኣብታ ጋንታኻ ማልያኻ ጌርካ ኣቲኻ? ማልያ ገይረ እየ ኣትየ። ትሬን ገይረ ተዳልየ ኣለኹ ምስ በልኩ ማልያ ገይረ እየ ኣትየ። ናይ ናጽነት ውድድር እዩ ነይሩ። ሕጂ ኣብቲ ናይ ግሊ ውድድራት ክኸውን ከሎ ናይ ግሊ ማልያ ፍቀደካ ነይሩ እዩ ኣብቲ ግዜ እቲ። ኣብቲ ናይ ጋንታ ውድድር ክኸውን ከሎ ጥራይ ኢኻ ናይ ጋንታ ትገብር ነይሩ። ዳሕራይ እዩ ናይ ጋንታ ተኾይኑ ኩሉ ግዜ ዕጥቂ ጋንታ ክለብስ ኣለዎ ተባሂሉ እምበር ኣብ ናይ ውልቂ ውድድር ናይ ውልቂ ማልያ ክትገብር ፍቀድ ነይሩ እዩ። ብጋንታ ሽልማት ኣብ ዘለዎ ጥራይ ናይ ጋንታ። ናይ ጋንታ ነይሩ። ሕጂ ኣነ ኣይርስዖን፣ በዓል ሳሙኤልን ዮናስን ኣብ ሃገራዊ ክተት ከይዶም ኣብ ዝነበሩሉ ግዜ ተመለሱሉ ከማን 97 መወዳእታ ማለት ናብ 98 ማእቶት ዝነበረሉ ማለት እዩ። ማእቶት፣ ሃገራዊ ማእቶት። ሕጂ ኣብዚ ኣነ ሳሙኤል ኮር 271 ድብል ማልያ፣ ኣነ ፖሊስ ድብል ማልያ፣ ዮናስ 380 ገለን መስለኒ ኣሃዱ ነበሮ። ነናይ ኣሃዱና ማልያ ጌርና ከማንስ ንሳተፍ ነርና ኢና። ንኽብርተን ኣሃዱ ኢልካ። ሕራይ ኤቨን፣ እስከ ካብዚ ንሪኦ ነበርና ሻምፒዮን ሽዑ ድሕሪ 97 እውን እቲ ውድድር እንዳበርትዐ እንዳሓየለ መፂኡ። ዓብላልነት ጋንታ ሬስ እውን እንዳዓብለለ መፅእ ነይሩ ሽዑ። ኣብ 2000 ግን ኤቨን ናይ ብሓቂ ኣብታ ዝሓየለት ውድድር ሻምፒዮን ምስ በዓል ክፍላይ ጎይትኦም ራእሱ ዝተሃላለኽኩምላ፣ በቃ ርኡይ ብቕዓት ደምፃኻሉ፣ ምሒር ደገፍቲ ትሰራሰሩሉ ነበረሉ ግዜ እዩ ነይሩ። እዛ ሻምፒዮን እዚኣ ከመይ ትዝክራ እስከ ኣብተን ነበራ መድረኻት ኩለን? እወ፣ ሕጂ እታ ቅድሚኣ ኣብዚ ዝብለካ ኣለኹ 98፣ እታ ሻምፒዮን 97 ኣዝያ ምቅርቲ ሻምፒዮን ሓሊፋ፣ ኣብ 98 ክተት ኣብ ዝነበረሉ ሰብ ኩሉ ማለት እዩ፣ ካባይ ጀሚርካ ኩልና ኣብ ክተት ዝነበርናሉ ግዜ ወራር ወያነ ዝጀመረሉ ጋንታ ሬድሲ ዓዲ ጥልያን እያ ከይዳ ነይራ። ንፀወታ ድያ ዋላ ንልምምድ? ኣብ ልምምድ ኣብ ፀወታ እያ ነይራ። ሕጂ ንሕና ካብቲ ሃገራዊ ክተት፣ ንሳቶም ካብ ዓዲ ጥልያን ኢና ተራኺብና፣ ኣብ ሜዳ ተራኺብናሉ ማለት እዩ። ሕጂ ናይ ብሓቂ ጥርኑፍ፣ ሓደ ዓይነት ብሽክለታ፣ ሓደ ዓይነት ዕጥቂ፣ ሓደ ዓይነት ሞራል፣ ትምህርቲ፣ ኣብቲ ግዜ እቲ ብቑዕ እዩ ዝበሃል ናይ ትምህርቲ ክሳየት ወሲዶም። ንሕና ከዓ በዚ ዝብለካ ኣለኹ ፀኒሕና ኢና መፂና ኢና። እቲ ውድድር ኣዝዩ ፍልልይ ነይርዎ እዩ፣ ክብድ ይብል ነይሩ እዩ። በቲ ኮይኑ በቲ ኮይኑ ግን ነዊሕ ግዜ ይወሰደልናን እምበር ናይ ብሓቂ ሬድሲ ዓብሊሎምና ነይሮም እዮም። ስጋዕ ከማን ብዘይ ቀልዓለም ክነግረካስ ሓደ ዓይነት ካስኮ፣ ሓደ ዓይነት ኡክያለ፣ ሓደ ዓይነት ዕጥቂ ምስ ገበሩስ ሰናይ ሒዘዮ ኣለኹ እንዳበልካ ከለኻ፣ ዳዊት ሒዘዮ ኣለኹ እንዳበልካ ሰናይ ሒዝካ ትፀንሕ። ናይ ብሓቂ ዋላ ቆመንኦም ተሰሪዖም ስለ ዝመፁ፣ ብሽክለትኦም ኩሉ ሓደ ዓይነት እዩ። ካብ ዓዲ ጥልያን ተሰሪዖም ቅርፆምን ገለን ተፀሪቦም እዮም መፂኦም። ንዳዊት ሒዘዮ ኣለኹ ኢልካ ትተርፍ፣ ምስ ሰናይ ትፀንሕ። ንሰናይ ሕዞ ተባልካ እስካቶ ይግበር ራእሱ ይኸውን። ተሓዊሶምና ነይሮም፣ ቃል ዓለም ዘይብሉ በቃ። ብድሕሪኡ ቴለ ነቲ ምዕባለቲ ክትበፅሖ ግዜ ይወሰደላን። ድሊ ቀረብ ብሽክለታ ኣምፅኣትልና፣ ሓደ ዓይነት ዕጥቂ መፅኡ፣ ገለ መፅኡ፣ እንዳተለምደ እውን እንዳተላለኻ ከይዱ እምበር፣ ከም ስርዓት ሽዑ ከምዚ ኣደንቂሮምና ነይሮም እዮም። ፕላስ ኤክስፕሎዚቭ ዝበሃላ ድስተያ ነይረን ኣምፅኦመን፣ እዚ ናይ ሓይሊ እዩ፣ እዚ ናይ ገለ ገለ ኣብ ርእስና ከም ሾክ ኣትዩ በቃ። እሳ እንተሰትዮማስ ንሕዞም ኮይኑ ደይስምዓና ዝነበረ ግዜ ነይሩ እዩ፣ እቶም ንኣሽቱ ንበሃል። ባዕሌናስ ምስ ተመክሮ ሓዊስካ ፃወርዎ ነይሮም ክኾኑ ይኽእሉ እዮም። ንዓና ግን በዳህ ዝነበረ፣ ንዓይ ንጎምበሎ፣ ንወዲ ቀሺ፣ ገለ ወዲ ሱዳን ናባና ኣምፂናዮ፣ ሰናይ ከዓ ናቦም ዳእተወሉ እዩ ስለ ዝነበረ፣ ከምዚ ዓይነት ነውፂ እውን ነይርና እዩ። ብድሕሪኡ ግን ትርጉም ከም ዘይብሉን ነቲ ኤክስፕሎዚቭ ዝበሃል ኣምፂና ዋላ ሓንቲ ጥቕሚ ከም ዘይብሉን ብግብሪ ርኢና ኢና ነቲ ክስታይ ተመሊስናዮ ማለት እዩ። እምበር ቁርብ ሽዑ ምስቲ ዝብለካ ዝነበርኩ ቁርብ ሬሲ ክስታይ ገይራ ነይራ እያ፣ ማሕዲጋትልና ነይራ እያ። ከም ስርዓት ኣብዚ ተራ እምኒ እንዳ ሃይለ ርኣያ ሆቴል ሓምላይ ደሴት። ሓምላይ ደሴት ተዓፂና ንሽዱሽተ ሸውዓተ ወርሒ ትሬን፣ ከቢድ ትሬን ተሰሪሑ እዩ ናብ ቆመና መፂና። ከቢድ ዋጋ ኣኽፊልና እቲ ዕረፍቲ። ሽዑ እታ 99 ንዓዲ ጥልያን ከይዳ ኣነ ማለት እዩ። ናይ ኦል ኣፍሪካን ጌምስ ዝነበረሉ ንዓዲ ጥልያን ተመሪፅና። ክሮኖሜተር ነይሩ፣ ሓሙሽተ ካብ ካልኣይ ዲቪዥን፣ ሓሙሽተ ካብ ቀዳማይ ዲቪዥን፣ እሱ ኣራእሱ ዝነበረሉ ማለት እዩ። ኣብ ጥልያን ከይድና እቲ ግቡእ ትምህርቲ ኣብኡ ምስ ወሰድናዮ ንቴለ ናብዚ መፂና፣ እቲ ግቡእ ዝወሰድናዮ ትምህርቲ ኣመሓላሊፍና ተወዳደርቲ ብቑዓት እዮም። ብቑዓት ተወዳደርቲ ኮይና ኣብ 2000 ከዓ ኣብቲ ግዜ እቲ ምቁር ዝነበረ ብሎ ኣነ ንዓይ ብጣዕሚ። ደጋፊ እውን ዝምስክረሉ ፅቡቕ ናይ ሻምፒዮን ናይ ውድድር ምውድዳር መንፈስ ነይሩ። ነይሩ ማለት እዩ። እታ ሻምፒዮን እዚኣ እያ ነይራ፣ እታ ናይ 2000። ኣብ ብቕዓት መፂና ኢና ኣቲና። መርኣያ ናይዚ ኸ እዩ ሽዑ ናይ ብሓቂ ዋላ እውን እታ ሓንቲ ካብአን ተዘካሪት ትገብራስ እዛ ባሕቲ መስከረም ዝተዛዘመት ውድድር ዘክራ። ማይ ሰራው ዝነበረትላ ውድድር እሳ እታ ቀዳመይቲ እንዳ ማርያም ስዒረያ፣ ካልኣይቲ ማይ ሰራው ዝነበረትሉ ውድድር ማለት እዩ። ካብ ማይ ሰራው ዮናስ ሳሙኤል ካብ ቴለስ ኣነ እየ ነይረ። ጎምበሎ ዮናስ ሳሙኤል ገለ ኩሎም ገሊኦም ብብልሽት ገሊኦም ብድኻም ፈንዮማ በይነ እየ መፅየ ምስ ሬትስ ማለት እዩ። ሕጂ ኣብ ከባቢ ኤሪተል እዮም ኣርኪቦምና ዮናስ ሳሙኤል። ብቐጥታ ዘይርስዓ ከማን ከም ታሪክ ኣነ ንባዕለይሲ ምስቲ ሬትስ ጥራይ በዚ ኣስመራን ገለን ኣኽቢቦምኻ ፅልዋ ኣለዎ። እንዳመፀና ከለና ግን ዳሕራይ እንታይ ኣጋጢሙ ኣብ ባርሞካ ሳሙኤል ሓፈል ኢልኒ። ክትስዕር ትኽእል ኢኻ ኣንዊሕኻ ጥራይ ጀምረሎም ኢሉ ሳሙኤል ደተባብዓኒ። ኣተባቢዕኒ ብቐጥታ ካብ ባርሞካ ምስ ጀመርኳ ባርሞካ ሰኣሎ። ካቴድራል እየ ዝብለካ ዘሎ። ካቴድራል እየ ዝብለካ ዘሎ። ካብ ካቴድራል እዩ ቦላታ ተጀሚሩ። ባዕለይ ጀሚረ። ህዝቢ ከዓስ ዝነበረ ደጋፊ ዓሲሉ ካብ ባሕቲ መስከረም ወሪዱ ከምዚ ኢሉ ምስታ ሕንፃፅ፣ እታ ሕንፃፅ ኣብዚ ኣላ፣ ንሕና ኣብዚ ንመፅእ ኣለና፣ እቲ ህዝቢ ኣብዚ ኣሎ፣ ኣብታ ሕንፃፅ ኣሎ። ኣኽበርቲ ፀጥታ ከመሓድርዎ ኣይከኣሉን፣ ክቆፃፀርዎ ኣይከኣሉን፣ ልዕሊ ዓቕሞም ኮይኑ። ብዙሕ ሰብ ነይሩ። ብዙሕ ሰብ። ሕጂ ነታ ሕንፃፅ ትሪኣ ኣለኻ፣ ፍሬኖ ተሒዝካ ካብ በዚ ከዓ መፁን ኣለዉ። ካብኡ ምስ ጀመርኳ ከዓ ብኣያ ደላ። ኣብኣ ከላ ምስ ህዝቢ ተሓዊስና ኣቲናዮ ማለት እዩ። ሽዑ ኢደይ መስበርቲ ኣጋጢምኒ መንቃዕቲ። ገሌና ንሆስፒታል ደጋፊ በቲ ገለ በቲ ከምኡ እንተቆንዚኻ ከለኻ ከማን ዘይርስዖ ሓንጊሮም ዚ እናተቐንዘኻ ከለኻ ምቁፅፃር ሲኢኖሞ ኡይ እስኻ ኡይ ትብል ቃንዛ ኣጆኻ ደሓን ኣጆኻ ደሓን ይብለካ እቲ ስምዒት ዝነበረ ህዝቢ ኣይርስዖን እየ። በቃ እታ ፍልይትን ጥዕምትን ደጋፊ ዝዝክረላ መዓልቲ ኢለ እየ ከማን ዝሰምያ። ሽዑ እታ ውድድር ሓደ ሰንበት ኣዕሪፍኩም ኢኹም ቀፂልኩማ። እዋ። ነቲ መውደቕትኹም መፀገኒ ድዩ ዋላ ኣይኮነን። ግዜ ከመይ እዩ? 2000 ዓመተ ምህረት ሚሌንየም ነይሩ። ሚሌንየም ነይሩ። ናታ ዕረፍቲ ስለ ዝነበረት ሓደ ሰንበት ኣብ ዕረፍቲ ነይርና። ብድሕሪኡ እዛ ማህሰይቲ ዝነበረት ናይ ኢደይ ፅልዋ ገይራትለያ ዓዲ ኳላ ዝነበረሉ ኮርሶ ብጣዕሚ ምስ ቃንዛ እየ ነይረ። ሓቢጡ እዩ ነይሩ ኢደይ። ከምኡ ኢሉ ከሎ ግን ሙሉእ መዓልቲ ሳሙኤል ሕልወኒ ነይሩ። እታ ቀዳመይቲ ግሩፕ ደይባ ኣብ ካልኣይቲ ግሩፕ ኮይነ መንጉዳ ደይባ ሕጂ ከነርክባ እሞ ኣነ ቮላታ ክስዕራ እዩ ነይሩ እቲ ፕላን ናይ ጋንታና። ሳሙኤል እንዳምፃኒ ከሎ ኣነ ብርትኡ ከለኹ ሽዑ ተውለ ካምቤይ ሽዑ እዩ ተውለ ዳሃር መለይናይ። እታ እታ ሽዑ ዘጋጠመት ምስ ሳሙኤል ዝነበረት ባእሲ ማለት እዩ። ካምቢዮ ይሃርመለይ። ሽዑ ኣነ ጠጠው ብል፣ ሳሙኤል ብሽክለቱ ይሂቡ ንዓይ ሰዲዱ እዩ ምስ ተውለ ኣብ ተባእሱላ ማለት እዩ። እዚኣ ኩሉ ደጋፊ ዝዝክራ እንድያ። ናይ ብሓቂ ኣብቲ ግዜ እቲ ርሱን ስምዒት ነበረሉ እዩ። ዋላ እውን እታ ሽዓ ዘጋጠመት ብሕርቃን እውን ሳሙኤል እውን ክሃርሞ ከሎ እያ ትረአ። እወ፣ እወ። ሙሴ እውን ኡይ ክብል እያ ትረአ። ካብኡ ተበገሰት እውን እቲ ሰብ ኣይርስዓን፣ ተዘካሪት እያ። ንሙሴ ተኾነ ኡይ ይብልዎ፣ ንሳሙኤል ተኾነ ከምዚ ገለ ደገፍቲ ጋርድ ናይ ዮናስ ይብሉ ወይ ጋርድ ገለ። እታ ሕርቃን ሕጂ ናይ ብሓቂ ጋርድ ናይ ዮናስ ድዩ ኮይኑ እቲ ኣጋጣሚታት ዋላስ ስለ ሙሴ ዝበደለ እዩ? ብዙሕ ተዘካሪት እያ። ከም ስፖርት ናይ ብሓቂ እስከ እዚኣ ዝክራ ብላ ጥዕይ ጌርካ። ኣብ ስፖርት ሕጂ እንታይ ኣሎ ሳንዲያጎ መሲልካ፣ ስለ ዝነበርካዮን ስለ ትፈልጦን፣ ገለ ሪስክ ክትወስድ ንዓወት ጋንታኻ ኢልካ ባህርያዊ እዩ። ገለ ሪስክ ክመፀካ፣ ሓደጋ ክመፀካ ከዓ ባህርያዊ እዩ። ሕጂ ስፖርት ትቕበሎ ነገር እዩ። ሕጂ ብዝኾንካ ክትሪኦ ከለካ ኣብቲ ሰዓት ግን ተውለ ነታ ጋንታ ሰሪሕላ እዩ። እቲ ዓላምኡ ገይሩ እዩ። ንዓና ግን ኣጓናዲብና እዩ። ስጋዕ ካብ ሻምፒዮን ናይ ምባል ተኽእሎ ሲ ኣኽሊእና እዩ። ሽዑ ንሳሙኤል ናይ ግድን እታ ትሕርቕ ነበረት ሲ ናይ ብሓቂ ትስማዓካ እያ። ከምኡ ገይሩ ከሰናኽለካ ከሎ ኣነ እውን ደይ ብሽክለታ ሒዘ እየ ሽዑ ከይደ። ናይ ሳሙኤል ሕሰቦ ቁመትና እሞ ፍልልይ ረዮ። ናይ ሳሙኤል ሒዘ እየ ከይደ፣ ኣየድማዕኹም። ወሪዱ ድዩ ሂቡካ ሳሙኤል ሽዑ? እዎ፣ ወሪዱ ንዓይ ሂቡ ደፊኡ ኣበጊሱ፣ እታ ካምቢያ እተሰብረት ሒዙ እዩ ምስ ተውለ ድበኣስ ዘሎ። ሕጂ እቲ ስምዒት እዚ ዋላ ከቃትለካ ክእል እዩ። ቀሊል ነገር ኣይኮነን ዝድዕለካ ዘለኹ እዩ። ጽቡቕ መንጽር እንዲኻ ተነጽር ኣለኻ። ኣብ ብሎኮስ ክንዲ ምንታይ ህዝቢ ይጽበየካ ዘሎ? እታ መንጉዳ እውን ተወዲኣ ደይባ ኣብ ጎልጎል እያ። ልክዕ ቀለተ ሆቴል እኮ እያ። ኣብ ቀለተ ሆቴል እኮ እያ። ንሕና ቀለተ ሆቴል ነርና። ቀዳመይቲ ግሩፕ ከዓ እታ ንዓዲ ጓዕዳት ትርእየላ። ቀለተ ውዳእ ኢልካ ትርእየላ። ካብኡ ናብኡ እያ ነይራ። ሓፂር እዩ ነይሩ። ትጋክ ብጣዕሚ ፀይርለይ ሳሙኤል። ከምፃኒ እሞ ኣነ ካብ ወላታ ክገብር እዩ ነይሩ እቲ ፕላን። ከምዚ መስ ኣጋጠመካ ሽዑ ሕርቃን ኣብ ሳይክል ኣለካ። ክፃወሮ ኣይከኣለን። ከምዚ እያ ነይራ እታ ታሪክ ኣይርስዓኒ። ሽዑ እቲ ክጓሰሱ ክዋጠጡ ገለ ግን ኣብ ቴሌቪዥን ምስ ህዝበ የርእየ። ምክንያቱ ደፊኡ ኣበጊስኒ ኦልሬዲ። ከይድካ ኢኻ። እወ፣ ተበጊሰ። ሕጂ ጽቡቕ። ነቲ ናይ ሽዑ ደጋፊ ነበረ ስበርሆሉ። ምክንያቱ እንታይ ድብል እቲ ደጋፊ ናይ ብሓቂ እቶም ጋንታ ኣስመራ ከም በዓል ተውለ ኣበርከቲ እዮም ኣብቲ ጋንታ ነይሮም ሽዑ። ብጣዕሚ። ከምዚ ሳሙኤል ከምኡ ምፍጻሙ እቲ ደጋፊ እንታይ ድመስሎ? ምዕብላል። ንተውለስ ከምዚ ከሰናኽሎ፣ ምክንያቱ ነታ ጋንታ ንኸይሕግዛ ሒዝዎ መታርፍቲ ክኸውን ገይሩ እዩ እቲ ደጋፊ ድወስዳ። እዚ ጸገም እዚ ሕጂ ኣይርድኦን እዩ። በዚ ኣጋጣሚ ግን በሪህሎም። እወ፣ ዋላ እንድሕር ዘኪርካዮ እኮ ሳንዲያጎ ኣብ 97 ሻምፒዮን የናስን ሰናይን ዝወዳደሩ ዝነበሩ ግዜ ኣብ ሞኖፖሊዮ መገዲ ባፅዕ ዝነበረት ውድድር ኣብ ሞኖፖሊዮ ወዲ ነጋሽ ርኡይ ብርኡይ ንየናስ ዓፂዎ እዩ። ሕጂ ምስ ዓፀዎ ስጋዕ 2-3 ዓመት ወዲ ነጋሽን የናስን ሰላም ናይ እግዚኣብሔር ከማን ኣይነበሮም። መኻዕሩኽ እዮም ነይሮም። እዚ ኩሉ ዕርክነቶም ሲ ሕጂ ናይ ግድን እዩ። እቲ ጋንታ ደሎ ሓላፍነት ከምዚ ዓይነት ሓላፍነት ክወስድ ግዴታ እዩ። ድግበር ነገር እዩ። ባህሪ ናይ ስፖርት እዩ። እቲ ምስ ወረደካ ክትሓርቀሉ ከዓ ባህሪ። ንሕና እውን ኣብ ግዜና ኣብቲ ጋንታናን ኣይበደልናን ማለት ኣይኮነን። ንሕና ንካልኦት ጋንታታት እውን ከምኡ ጌርካ ሲ ነይሩ እዩ። ሕጂ ንዖም ንምጥቃን ንሕና ነፃ ንምውፃእ ደይኮነ ኣብ ገለ ግዜ ነጥቢ ሃልዮም ንበዓል ትፅይቆ ፀወታታት ኣሎ። ሕጂ እስኻ ንኣብነት ቴለ ነጥቢ ይብልካን ጋንታ ኣስመራ ኮይኑ ሃፍቲ ክፃወት ከሎን ካልእ ተፃዋታይ ናይ ካልእ ጋንታ ንሕና ካብ ኤሪተል ኣብ ድወፀናሉ ግዜን ንጎምበሎ ንኸይወስዳ ሃፍተ ድሓጎስኩሉ ግዜ ነይሩ እዩ። ተረዲእካ? ሕጂ ናይ ክልተ ኣንፃር ጋንታ ከለዋ እዚ እስኻ ግን ካብዚ ዝሕሸኒ ኢልካ መሪፅካስ ትገብረሉ ነገራት ኣሎ እዩ። ኣብዚኣ ሲ ፅቡቅ ኣለካ። እንታይ ተዝክር እስከ? እዚ ኩሉ ኣብዛ ናይ ሳሙኤልን ናይ ተውለን ዕላል ዝፀናሕናያስ ልክዕ ከምዚኣ እውን ኣብ እንዳ ማርያም ኣጋጢማ እያ ዝክራ ተኮይንካ። ሓደ ግዜ ሽዑ ብድሕሪኡ እዚ ኩሉ ሰብ ንተውለ እውይ እውይ ይብሎ ምስ ፀንሐ ዮናስን ተውለን ብድሕሪት ዮናስ ኣባላሽ ፀኒሑ ተውለ እውን ከምኡ ንጋንትኡ ምስ ኣሕረቕዎ ንዮናስ ስሒቡ ሓዊስዋ ቲፎዞ ናበይ መሊስዋ? ናብ ነበሮ። ስለዚ ስፖርት ከምዚ ኣሎ። ግድነት እዩ። ረብሓኻ ኢኻ ተቐድም። እወ፣ ሕጂ ከምዚ እውን ኣሎ። ምክንያቱ ንጋንትኡ ዘይኮነ ሽዑ ምስ ተውለ ሓጊዙ ንዮናስ ስሒቡ ኣብቲ ግቡእ ሰዓት እትይዎ። እወ፣ ምክንያቱ ብቕዓቱ ከርእዮም ስለ ዝደለየ ትገብሮ ነገር እዩ። ኣብ እንዳ ማርያም ዝክራ ተኾንካ ንብምልኦም ኣነ እንዳሰሓብኩ ቴላ ሓሙሽተ ኢና፣ ሓደ ስድስቱ ጥራይ ምስ ዮናስ ማዕረ ዳኣ ተውላ ማዕረ ዝረገፁላ። ፎቶ ምሩፅ ዝሰኣለ እዚኦም ሰባት እዚኦም ኣትሪፈዮም ምሽ ኣነ ምስ ጋንታይ ድሓንቲ ሽም ኮ ምዝርዛር ፅቡቅ ኣይኮነን፣ ግን ሓደ ካብቶም ኣባላት ናይ ጋንታ ኣብቲ ድሮ ዝነበረ ኣኼባ ብቕዓት ከም ዘይብልና ምስ ተዛረበ ነዚኣ ውድድር እዚኣ ብህልኽን ክስታይን ኣትየ ኣርጊፈዮም ማለት እዩ። ሓሙሽተ ቴላ ሓደ ስድስቱ ኣማኑኤል በርሀ ጥራይ ምስ ወድእዋ ልኩ ፍትሕ ፍትሕ ኢለ ዝወረድኩላ መዓልቲ ነይሩ እዩ። እታ ዕላማኻ ስለ ዝገበርካ። ትገብሮ ምሽ ነጥቢ ስሬኻ ምስ ኣርኣኻ ከምዚ ንህልኽ ኢልካ ውዑይ መንእሰይ ኩሉ ግዜ ውዑይ ሓይሊ እንድዩ ትገብሮ ነገራት ነይሩ እዩ። ብዙሕ ኣብ ስፖርት እዚ ዘጋጥም ነገር ነይሩ እዩ። ፅቡቅ። ሕጂ እዚ ናይ ሻምፒዮን ከነዕልል ፀኒሕና ናይ 2000። ምስ ኣለጊባ 2001 ዙር ኤርትራ እያ ብውሽጣዊ ዓቕሚ ናይ ኤርትራ ትካየድ ነይራ። ኣብዚ 2001 እውን ናይ ዙር ኤርትራ እውን ብዙሕ ተዘካሪ ነይሩ እዩ። ብዙሕ ሰብ ድሕሪ ዙር ኤርትራ ዘኪሩ ከዓ መንገዲ ባፅዕ እዩ ዝዝክራ ንኤቨን። ኤቨን የለን፣ ኤቨን የለን። ኩሉ ግዜ ኣብ ነፍሲ ወከፍ ርእሲ ናይ ደጋፊ ናይ ሽዑ እያ ደላ። እዛ ውድድር እዚኣ ብኸመይ ትዝክራ? ከመይ እያ መወዳእትኡ ኸ ክሳብ መዓስ እያ እስከ ዘክራ? ከመይ ኢሎም እዮም ከርክቡኻ ጀሚሮም? ስለምንታይ እዮም ኣርኪቦምኻ? ነዊሕ ጋብ እውን ነይርኩም እዩ። ቁልቁሎት ከም ትልሙድ ኩሉ ዝፍለጥ ንስኻ ናይ ቁልቁል ቀሊል ተቐዳዳማይ ኣይኮንካን። እቲ ቀንዲ ብኡ ትልለየሉ ኢኻ እውን። እስከ እዚኣ ክንዳህስስ። እዚኣ ዙር ኤርትራ ካብ ዓዲ ቀይሕ ንባፅዕ እያ ነይራ። ገለ ሰብ ሕጂ ካብ ኣስመራ ንባፅዕ ድመስሎ ነይሩ እዩ። እወ፣ ካብ ዓዲ ቀይሕ ንባፅዕ እያ እዚኣ። ካብ ዓዲ ቀይሕ ንባፅዕ እንድያ ነይራ። ተውለ ሃዲሙ። ተውለ ሃዲሙ። ተውለ ሃዲሙ ኣብ ከባቢ ጋዴን እየ ኣርኪበ። ኣብ ከባቢ ጋዴን፣ ኣነ ካብ ኣፈልባ ቆላቁል ሃዲመ ጀሚረ ኣብ ጋዴን ኣርኪበዮ። ብሓደ ነታ ጎልጎል ተሳሊና ሓሊፍናያ፣ እታ ዓቐበት። ሽዑ ንነፋሲት ክነዝም ጀመርና። ኣብ ፍንዋ እሱ። ኣብ ኣብቲ ቁልቁለት ፍንዋ። ናይ ዓቐበት ቅድሚኡ ኸ ክንደይ ነይረናኹም? ኣብ ሓንቲ ተውለ እያ ኣትይዋ። ሓንቲ እሱ ሓንቲ ተውለ ኣትይዋ እዩ ጸኒሕኒ። ናይ ጊንዳዕ ኣብ ከባቢ ሰገነይቲ ገለ ዝነበረት። እወ። እሱ ኣትይዋ ጸኒሑ። ኣትይዋ ጸኒሕኒ። ሕጂ ጋዴን ኣርኪብካዮ። ጋዴን ኣርኪበዮ። መጺኹም? ሕጂ ጋዴን ስዒረዮ። ኣብቲ ኣነ ኣብ ናይ ጊንዳዕ ኸኣ ነይራ፣ ኣነ ስዒረ። እሳ በይንኻ እንዲኻ እወ፣ በይነ ስዒረያ። ሕጂ ኦልሬዲ ግን ብነጥቢ፣ ብክልተ ነጥቢ ገለ እሱ እዩ ናይታ መዓልቲ እወ፣ ናይታ ተሸላሚ መዓልቲ። ኮይኑ ከም ዝዝክራ ግዜ ነዊሕ እንዲ ሕጂ። ኖ፣ ኖ፣ ከም ዝክራ እንዲነ እወ። መጺኡ ኣብ ጋዴን ኣርኪብካዮ ኣላታ ቪድዮ ንተኸታተልቲ ከነርእዮም ኢና ድሓን። በቃ ከምዚኣ እያ ነይራ። መጺኡ ሽዑ ምእታው ነፋሲት ክትጅምሩ ከለኹም ኣብቲ ዓቐብ በይንኻ ኸይድካ። በቃ። ቁልቁለት ወላ ዜና እውን ኣይረኸብዋን ስእሊ። ማንም ሰብ እውን ክሳብ ኤቨንስ እዚ ኩሉ ማዕዶ ደይረአስ ብገለ ጸዲፉ ከይህሉ ተባሂላ፣ ብኩሉ እንዳረኣየ ድኸይድ ሰብ እዩ ነይሩ ሽዑ። ምኽንያቱ ቀልጢፍካ ኢኻ ነቲ ቁልቁለት ተፈሊኻዮም። መኪናን ሳይክልን ከኣ ኣብ ቁልቁለት ከኣ በበይኑ እዩ ትጉዕዞ። ኣበይ ኣርኪቦምኻ? ብኸመይ ኣርኪቦምኻ? ሕጂ እዛ ውድድር እዚኣ ኣብቲ ቆላቁል፣ እቲ ድሕርቐካ ነገር ከማን ካብቲ ሙሉእ ዝወረድኮ ቆላቁል ስንድዒ እንዳ ዜና ይህሉ ይኸውን እምበር ንኽስነድ ኣሸጋሪ እዩ ነይሩ። ኣሸጋሪ እዩ። ድሮን ኣይነበረን። ንምቕዳሕ እውን ኣዝዩ ከቢድ ስለ ቆላቁል ዝኾነ እታ ማኪና ምሳኻ ክትቀድሕ ትመጽእ ከማን፣ ዓቕሚ የብላን ክትሕዘካ ኣይትኽእልን። ሞቶ እውን ኣይነበራን ሕጂ ተሰኒዱ ተሰነደን ከማን እንደይ። ከም ሰብ ግን፣ ዳሕራይ ነዚ ቁልቁለት ክስንዱ ከማን ማካይን ሕሊፎም ዝጸንሑ ነይሮም እዮም። ግን ገለ ቁርባ እዮም ዝቐድሑኻ እምበር ሙሉእ ምሳኻ ክወርዱ ስለ ዘይክእሉ፣ ክስነድ ነይርዎ ታሪኽ ክኸውን ማለት እዩ። እቲ ቆላቁል ወሪደ ጋሕተላይ በይነየ ሙሉእ ኣጻምእ ዝኸዶ ኣለኹ ማለት እዩ። ሕጂ ማኪና እዚ ሞቶ ገይሮም መጺኦም ክንድዚ ደቂቕ ፈሊኻ ኣለኻ ኢሎም የርእኻ እዮም። ዘሎ ሰዓታት የርእኻ እዮም። ሕጂ ኣብዚኣ ጌጋ ተፈጢራ። የሴፍ ወዲ ኣለም ሰገድ እዩ ነይሩ ካብቶም ኮሚቴ። ኮሚሽን። ኣብዚኣ እዎ፣ ሕጂ ናይ ከባቢ 20 ደቂቕ ኢሉ እዩ ኣብቲ ጽሑፍ ርእየዮ። ሕጂ 20 ደቂቕ፣ ንጽባሒት ነስመራ ክድይብ ምዃንካ ኸኣ፣ ነስመራ ስለ ዘለካ፣ ሕጂ ኦልሬዲ ኣነ ሜድያ፣ ናተይ ሜድያ ሓልየ፣ ኖርማል ኮይነ ክኣቱ ፕላን ገይረ ማለት እዩ። ሕጂ ተዛንየ እንዳኸድኩ ከለኹ፣ ኣብ ድሕሪት ከኣ ብሽክለታ ጎምበሎ ይመስለኒ፣ ብሽክለታ ኣባላሽዩ፣ ሬትስን ኣስመራን ተበራርዮም እዮም ዝስሕብዋ ዘለኹም፣ ሕሱም ጎላጉል ማለት እዩ። ኣነ ናይ ጽባሒቱ እምበር ኣዕሪፈ ሓዲረ ክድይብ ናብ ባጽዕ ክኣቱ ቀዳይሽ ወላ ሓንቲ ደጠራጥር ስለ ዘይብለይ ተዛንየ እየ ዝኸይድ ነይረ። ልክዕ እዚ ባጽዕ ቅልቅል ክንብል ከለና ተወቲፎምኒ። በዓል ወዲ ሱዳን እዮም። እወ፣ በቃ ኣስመራን ሬትስን። ኣስመራን ሬትስን። በቃ ዋላ ሓንቲ ከማን መግለጺ የብላን፣ ክዝውር ከማን ኣይከኣልኩን። ዋላ ሽዑሲ ውትፍ ምስ በሉ ማዕዶ ምስ ረኣኹዎም ከይደ ክኣቱ ክእል ነይረ እንደ፣ ግን ከምዚ ሰንቢድካ። ሰንቢደ በቃ ጋን ኮይኑኒ። ዘይተጸበኻዮ። ጋን ኮይኑኒ። በዚኣ ኣብታ ተሓዋዊስና ኣቲና፣ ሜይቢ ኣብ ታሽዓይ ሻምናይ ገለ እንደ እምበር። ጽቡቕ እዩ። ሕጂ እቲ ገለገለ ካልኩሌት ትገብሮ፣ ማኪና መፅያ፣ ናይ ቴለ ማኪና መፅያ፣ እቲ ዝነበረ ጋግ ከምዚ እዩ ክስታይ ንኸይትብለካ፣ እቲ ኣብ ቁልቁለት ማሕዲግካ ትኸዶ ሓደ ሓደ ግዜ ወፃ ነይርዎ እዩ ሽዑ። ምግቢ ትረክብን ኢኻ ከም ድለ፣ ምሳኻ ስለ ዘይትወርድ እታ ማኪና። ድስተይ ትረክብን ኢኻ። እቲ ቁልቁለት ምስ ከድካዮ እዚ ኣብ ነብስኻ ትጸንሐ ልዕሊ ኣርባዕተ ሓሙሽተ ውድራት ሲ ነቲ ሓደጋ ክሕሉ ኢሉ ዝተበገሰ ትራፊክ ኣርኪብና ዝሓለፍናሉ ግዜ ነይሩ። ሳይክል ልዕሊ ኩሉ ስለ ትኸይድ ንቕድሚ። እዋ፣ ኣርኪብና ዝሓለፍናሉ ግዜ ነይሩ። ሕጂ በጣሕ መጻኻ ገለ መጻኻ ሓለዋ የለን። ሕጂ ከምዚ ዳሕራይ ኣማዕቢሎሞ ቀዳመይቲ ኣዝያ ርሕቕቲ ትኸይድ ሞቶ፣ ብድሕሪኡ ሓለዋስ ብድሕሪኡ ጸኒዑ። ኣብቲ ነበረ ኣብቲ ግዜ እቲ ግን ኣብ ሓደጋ ከማን ደይምእታውካስ ሓደ ጸጋይ ስምዒት እዩ እምበር። ናይ ብሓቂ ኤቨን ጽቡቕ ተዘክሮ ኢና ነብል ዘለና። እስከ ሕጂ ናብ ኣህጉራዊ ውድድራት ክንመጽእ፣ እዚ ናይ ውሽጢ ዓዲ ኩሉ ክነብሎ ጸኒሕና። ኣብቲ ናይ ኣህጉራዊ ውድድር ከምቲ ኣብቲ ግዜ እቲ እኳ ብዙሕ ውድድራት ኣይነበረን፣ ግን ኣብተን ዝነበራ ኣህጉራዊ ውድድራት ናይ በኹሪ መገሻኻ ናይ ኣህጉራዊ ውድድራት ሃገራዊት ጋንታ ማልያ ዝገበርካሉ መዓስ እዩ? ኣበይ ሃገር? እስከ ኣብዚ ነዕልል። መጀመርያ ዝገሽኩላ ወዲ 14 ዓመት ከለኹ ካብ ህፃናት ናብ ለ ምድብ ለ ዝበሃል ሓሊፈ ምሽ ብለካ ፀኒሐ። ስግር ምስ በልኩዋ ብጅር ውፅኦም ንበዓል ሰዒድ ገለ ዝበልኩዋ ማለት እዩ። ብጅር ውፅኦም ሽዑ ካልኣይ ዲቪዥን እታ ለ ትገይሽ ስለ ዝነበረት በዓል ራእሱ ገለ ዝነበርዋ ምስኣ ሞራል ክኾኖ፣ ንዕቤቱ ሓጋዚ እዩ ተባሂሉ ንሻምፒዮን ኢትዮጵያ መቐለ ዝነበረ ውድድር እየ ቀዳመይቲ መገሻ። ኣብዚኣ እየ ገይሸ እታ ንመቐለ እየ ገይሸ። ሽዑ ውፍቲ ዝነበረ ውድድር ጽቡቕ ከድና። እቲ ዝለዓለ ነጥብስ ብኣና በቶም ንኣሽቱ እዩ መፂኡ ሽዑ ከማን ኣብኡ። ምክንያቱ ብመደብ ሕጂ እንታይ እዩ ነይሩ? ቀዳማይ ዲቪዥን ከይዶም ተወዳዲሮም ስዒሮሞም። ካልኣይ ዲቪዥን ስደዱልና ኢሎም። በዓል ወዲ ፎርኖ ዝነበሩሉ ግዜ በዓል ወዲ ኣብርሃም ጸጋይ ካልኣይ ዲቪዥን ተሰዲዶም ስዒሮም። ሕጂ እቶም ትሕቲኦም ዘለዉ ስደዱልና ተባሂሉ ብመደብ ለይና ተሰዲድና። እቶም ቀዳማይ ዲቪዥን ካልኣይ ዲቪዥን ፈንቅል ናይ ፈንቅል ውድድር ኣብ ባፅዕ እዮም ዘካይዱ ነይሮም። ንሕና እቶም ንኣሽቱ ተባሂልና ኢና ተሰዲድና። ሕጂ ብመደብ ነቲ ስፖርት ናይ ትግራይ በሎ ናይ ኢትዮጵያ ክዓቢ ኣለዎ ስለ ዝበሃል ዝነበረ እቶም ድንኣሽና ኢና ተፀዊዕና። ክንደይ ተቐዳደምቲ ከይድኩም? በዓል መን ትዝክሩ ምሳኻ? ራእሱ ወታረቀ፣ ሚካኤል ኣእሽ፣ ኣነ፣ ሓደ መን ረሲዐ ክኸውን ይኽእል ኢና ከይድና ማለት እዩ። ክንደይ ኢኹም? ሽዱሽተ? ሽዱሽተ ተፃወትቲ ኢና ከይድና። ሕጂ ሽዱሽተና ፅቡቕ ውፅኢት ኣምፂና። ብዝለዓለ ሊንጎ ኣብዚ ደጋፊ ዝነበረ ሊንጎ ዝበሃል። ሽዑ ኣብ መቐለ እዚኦም ዓበይቲ እዮም መፂኦምና ዘለዉ፣ ዓበይቲ እዮም ገለገለ ምስ በሉ ሽዑ ዘይርስዓ ኣብቲ እንዳተሸለምና ከለና ናይ መጠመቂኦም ሽጎማኖ ከማን ምስኦም መፂኡ ኣሎ ኢልዎም። ሽዑ መስሓቅ ዝነበረት ዕላል ማለት እዩ። ምስ እዋ ሽዑ ክፍለ ኣብርሃ እዩ ጠርኒፍና ከይዱ። እዋ ሽዑ እዚ እቶም ከም ኤርትራውያን ከም ኣብ ክስታይ ኣብ መቐለ ኤምባሲ ዝገበረልና ድራር ግብጃ ተዓዲምና። ክገርመካ ወዲ 14 የብለካ ኣለኹ። ካብ ጋሻ ሰልዲ ክትቅበል ከም ዘይብልካ እየ ኣነ ከም ልምዲ ኣብ ገዛይ ተማሂረዮ ዝዓቢ ዝነበርኩ። ሽዑ 5,000 ሽልማት ምስ ወሃብና ይቅበልኒ ኢለ ኣብየ። ናይ ሰብ ሰልዲ። ተስእ ተባሂለ እዚ ምቕባል ኣብየ። ሽዑ ክፍለ ኣብርሃ ክቋየቐኒ ኢሉ እንተኾንካ ደይ ምሰለኒ። ካብ ጋሻ ይትቀበሉ እየ ዝበሃል ኢለዮስ ስሒቖም ረእዩ በሉ ቆልዑ ከም ደምፀናልኩም ሲ ካብ ጋሻ ሰልዲ ትቀበል እየ ዝበሃል ኣይቅበልን እየ ኢሉ ነቶም ኤርትራውያን መስሓቕ ኮይኑ ኣስሒቕዎም ገለመለ። ብዙሕ ሰልዲ ተዋፂእልና መተባብዒ ተባሂሉ ኢና ነስመራ መፂና ማለት እታ ዝዘከራ ቀዳመይቲ መገሻ። ብድሕሪተን ነይረን ዝበሃላ መገሻታት ሓሙሽተ ሽዱሽተ ክኾና ክእላ እየን። ኣብ 2 3 ዓመት ኣብ ኣርባዕተ ኢኻ ትረኽቦ ሽዑ ዝነበረ መገሻታት ናይ ጥልያንን ናይ ደቡብ ኣፍሪቃን ሓዊስካ ማለት እዩ። ብምሉእ እቲ ዝነበረ ገይሸ እየ። ኣበይ ኣበይ እስኪ ተንክፈኒ ሓን ከም ናይ ሽዑ ነበረ መገሻታት ኣበይ ከመይ ነይሩ? እንታይ ዓይነት ሽልማት ነይሩ? በዓል መን ትገሹ ነይርኩም? ከምኡ ዝብል ንዕለን። እወ፣ ግብፂ ክልተ ሰለስተ ግዜ ግብፂ፣ ደቡብ ኣፍሪቃ ኦል ኣፍሪካን ጌምስ ዓዲ ጥልያን ንትምህርቲ፣ ካብ ዓዲ ጥልያን ሕጂ ናብ ካልኦት ጫፍ ኤሮጳታት እንዳኸድና እውን ንወዳደር ነርና ኢና። እዚአን እየን ነይረን እተን ሽዑ ዝነበራ። እተን ናይ ደገ ውድድር ዘሐጉሰካ ነበረ ንዓኻ ወይ ብሉፅ ውፅኢት ደምፃኻሉ ኣብቲ ግዜ እቲ ብሃገር ይኹን ወይ ብውልቅኻ? እወ፣ ሻምፒዮን ኣፍሪቃ፣ በኹሪ ሻምፒዮን ኣፍሪቃ ኣብ ግብፂ ተሳቲፈ ናይ ታሽዓይ ደረጃ ሒዘ መፅአ ማለት እዩ። ሕጂ ንምውድዳር ወይ ነዞም ናይ ሕጂ ንምንእኣስ ዘይኮነ፣ ሽዑ ዝነበርናየን መወዳደሪ ናይ ክሮኖሜተር እተን ኖርማል መወዳደሪና ኮይነን ኣብ ርእሲኡ እቲ ናይ ማውንቴን፣ ካብ ንማውንቴን ኢሉ ዝመፀ ናይ ቅርኒ ገጢምካ ዝነበራ ክብደት ወሲኽካ ኢኻ ትሳተፍ። በዓል ደቡብ ኣፍሪቃ ሽዑ እቶም ምሳና ዝወዳደሩ ዝነበሩ ከዓ እዘን ሕጂ ዘለዋ ዘመናዊ፣ ኣብቲ ግዜ ዘመናውያን ዝነበራ እየን መወዳደሪኦም ነይረን። ሕጂ ብጣዕሚ ናይ ሳይክል ፍልልይ ነይርና እዩ፣ ናይ ተመክሮ ናይ ክሮኖሜተር ፍልልይ ነይርና እዩ። ግን ታሽዓይ ኣምፅኤ፣ እታ ደስ ትብለኒ ውፅኢት እያ ንዓይ ነይራ ማለት እዩ። ሕጂ ካብ ኣፍሪቃ ታሽዓይ ወፂአ ኢልካ ኢኻ ትሕጎስ እዩ። ሕጂ እቲ ቀዳማይ ተለሚዱስ፣ ንቱር ዲ ፍራንስ ኢና ከይድና ዘለና። ከም ሰብ ግን ኣብቲ ግዜ እቲ ንሕና እዚ እንተደይ ንገብሮ፣ እቶም ቅድሜና ዝነበሩ ንዓና ባይታ ተደይ ተንፅፉልና ኸ ኣብዚ ኣይምተበፅሐን። ኣካል ናይዚ በዓል ቢንያም ደምፅዎ ዘሎ ዓወታት ብፅሒት ኣለና፣ ናትና ግደ ኣለና ማለት እዩ። ናይ ብሓቂ እወ፣ ከምዚ ትብሎ ዘሎ እሱ እንዲኻ። እወ፣ ኣብ ኦሎምፒክ ክእትወን ዝኽእል ነጥቢ ክሕዘሉ ዝነበረኒ ግን 99 ኣብ ኦል ኣፍሪካን ጌምስ ናይ ክሮኖሜተር ብሽክለታ፣ ነታ ናተይ ብሽክለታ ናይ ክሮኖሜተር ሕጋዊ ዝኾነ ተገጣጢምላ ኣብ ልምምድ ከለና ሃንደበት ተፀዊዕና፣ ኣነን ጎምቦሎን ንዳሎ ነርና። እቶም ጸዓዱ ኣሰልጠንቲ ዘዳልዉና ነይሮም። ብወዲ ባካሮ ትእዛዝ ስለ ዝመፀ ብንዮም ሓሮ፣ ሃንደበት ኤቨን ክሮኖሜተር ኣይትሳተፍን ኢኻ ተባሂለ። እታ ዝሓዘንኩላን ብኻ ዘይገሽኩ ዝበልኩላ መዓልትን ኣብ ህይወተይ ማለት እዩ። ምክንያቱ ኣብ ኣዝዩ እቲ ጥርዚ ዝበሃል ናይ ብቕዓት እየ ነይረ። እታ ውድድር እቲኣ ተሳቲፈ ስጋዕ ሳልሳይ ወፅየ ነይረ ተትኾንስ ኦሎምፒክ ሽዑስ ክሳተፍ ይኽእል ነይረ 99። ሕጂ ተበፂሑ ስለ ዘሎ ብበዓል ዳንኤል ብበዓል ቢንያም ከም ድበፃሕኩ ሕሰቦ። ከም ሰብ ግን ንሕና እቲ ዕድል ተረኺብናዮ ሽዑ ደይተዓመፅና ነርና ተትንኸውን፣ ሽዑ ኣብ ኦሎምፒክ ተወዳዲርና ነርና ተትንኸውን ነርና፣ ንሳቶም ሕጂ ቱር ዲ ፍራንስ ክንደይ ተፃወትቲ ከም ዝሰደድካ ብቁፅሪ ከማን ምጠፋኣና ነይሩ። ክንደይ ተፃወትቲ ኢና ሰዲድና? ቢንያም ጥራይ ክሶ ጥራይ ደይኮነ ክንደይ ተፃወትቲ ሰዲድናስ ልሙድ ምኾነ ነይሩ። ሽዑ እቲ ዕድላት ንሕና ረኺብናዮ ተትንኸውን ነርና። ጋንታታት ረኺብና ነርና፣ ተፀዊዕና፣ ተኸሊአን። ሕጂ ግን ስፖርት ብዓብዩ በቲ ፌደሬሽን ወይ በቲ ዝምልከቶ ኣካል ጥራይ ደይኮነ መንግስቲ ፕረዚደንት በዓሉ ኢዱ እትዩ ስፖርት የካይዶ ምስ ምህላው ድሮ ውፅኢቱ ከዓ ጎሊሑ ይረአ ኣሎ። ህዝቢ ኤርትራ ሙሉእ ዘፋቐረን ህዝቢ ኤርትራ ሙሉእ ሆ ዘብልን፣ ኣብ ገዛ ንበይነይ ካብ ድረስ ባሕቲ መስከረም ሕሸን ኢሉ ኣንስትን ኣሰብኡትን ዝርእይሉ ውድድር በቂዑ ኣሎ። ሕጂ ኣብቲ ግዜ እቲ እዚ ዕድል እዚ ረኺብናዮ ነርና ተትንኸውን፣ ሕጂ ኣብ ጋንታታት ሲ ብዙሓት ተፃወትቲ ምሃለውን ኣብ ቱር ዲ ፍራንስ እዚ ቁሩብ ስማዓካ እዩ። ሕጂ ብሃገር ደረጃ ምስ ተተሓዘ ስሩዕን ሕጋውን ፌደሬሽን ኮሚሽን ስፖርትን መንግስቲ ብዓብዩ ክቡር ፕረዚደንት ብዓብዩ ኢዱ እቲ ንስፖርት ክጥምተሉ ዝጀመረ ግዜ ግን ዕድለኛታት መናእሰይ ኮይኖም ኣበየናይ ደረጃ ቅድድም ብሽክለታ በፂሑ ኣሎ ንፁር እዩ ማለት እዩ። ፅቡቅ ይበል እስከ ፅቡቅ። ሕጂ ገዲም ተቐዳዳማይ ጋንታ ኤሪተል ካብቶም መስረትቲ ኮይንካ ክሳብ እዚ ንዕልለሉ ዘለና 2001 ዙር ኤርትራ ዝጅመረሉ ኩሉ በፂሕና። ካብኡ ካብ ጋንታ ኤሪተል መዓስ ኢኻ ወፂኻ? ናበይ ኣቢልካ እስከ እዚታት ንዕልለሉ? ካብ ጋንታ ኤሪተል ጌጋ ውሳነ ዶ ክብላ ጌጋ ውሳነ እዩ እቲ መውፅኤ። ምክንያቱ የናስ ካብ ጋንታ ኤሪተል ውረድ ኣሰልጣኒ ኩን ኢሎሞ ኣነ ክወዳደር እየ ደሊ ኢልዎ። ብዘይምርዳእ ተገይሩ ነታ ጋንታ ገዲፍዋ ማለት እዩ። ሕጂ ክገድፋ ከሎ ኦልሬዲ ሰላም ኣብ ፋሚሊኻ ኢኻ ትደሊ። የናስ ወፂ ስለ ዝነበረ ሓደ ኣፊቱ ካብ ከምዚስ ምስኡ ኮንካ ገለ ጋንታ ምስራት ሓይሽ ኢለ እየ ካብ ኤሪተል ብድሌተይ ቻው ተባሂልና እየ ወፂአ። ሽዑ ጋንታ ናትና ትበሃል መስሪትና ማለት እዩ። ብድሕሪኡ ካብ ጋንታ ናትና ናብ ኣድሊስ፣ ካብ ኣድሊስ ገለ እንዳለት ንኣሽቱ ጋንታታት ነይረን እየን። ግን ኣብቲ ናይ ስፖርት ግዜ ዘስተማቕሮን ዝዝክሮን ኣይኮነን። እታ ጋንታ ናትና ንባዕላ ከምዚ ናትኩም ንስኹም ብኤሪቴል መፂኹም፣ ከም በዓል ስድስቱ ያየ፣ በቃ። በዓል ወዲ ጳውሎስ፣ ሜሮን ጳውሎስ፣ ሜሮን፣ ኣባ፣ ጋንታ፣ ወዲ፣ ኣባ ኣዝያ ሓያል ጋንታ እያ። ሓያል ጋንታ እያ። ተወዳዳሪት እያ ነይራ። ኣዝያ ሓያል ጋንታ እያ፣ ግን በዓል ፉጂ ሽዑ ካብ ኣስቤኮ መፂኦም ዝመስረትኩማ እያ እታ ጋንታ። እዎ። ሓያል እያ ነይራ። ከምዚ እንዳበልኩም ፅቡቕ ዶ? ሕጂ ከመይ ቅድድም እታ ቁልቁለት ኤቨን ተበልካ የለን እውን ጋንታ ናትና ጋንታ ከለና ናትና ከለኹም እያ እሳ እውን። እዎ። ምክንያቱ ዓባይ ጋንታ እያ ነይራ። ዓባይ ጋንታ እያ ነይራ። ሕራይ ፅቡቕ። ዳርጋ ነቲ ቅድድም ብሽግለታስ በቃ መንየ ወዲኤ በቃ እቲ ክገብሮ ዝግባእ ገይረ ገዲፈዮ ዶ ትብል ሕጂ ኤቨን፣ ዋላስ ብኻ ቀፂለ ክጎይ ዘኽእል ዓቕሚ ነይሩኒ ትብል? ምስዚ ሕጂ ንሪኦ ዘለናስ ክሳብ ደቂ ኣርባዓታት እዮም ዝጎዩ ዘለዉ፣ 30 ገለን ዝጎዩ ኣለዉ፣ ብቕዓት ዘለዎም። እሞ ኸዓ ኣብቲ ምቁር ክትስዕረሉ ዝግበአካ ዕድመ ኢኻ ነቲ ብሽግለታ ቀልጢፍካ ገዲፍካዮ። ምክንያቱ ናይ ብዙሕ ዓመት ኢንዱራንስ ዝተዋህለለ ኣብቲ ብዙሕ ክትዕወተሉ ዝግበአካ ግዜ ኢኻ ካብቲ ስፖርት ተኣሊኻ። እወ፣ ሕጂ እንታይ እዩ መሲልካ ሳንዲያጎ፣ ጎኒ ጎኒ ስፖርት ሓዳር ኣሎ፣ ቆልዑ ኣለዉ፣ ህይወት ኣሎ፣ ጎኒ ጎኒ ዝመፅእ ማለት እዩ። ሕጂ ንስኻ እቲ ደጋፊ ዝደልዮን ንስኻ ትሓስቦን በበይኑ እዩ። ሕጂ ኣብቲ ክለባት ኮንካ ፅቡቅ ክፍሊት ሃልይዎ፣ ከናብረካ ዝኽእል ነገራት ሃልይዎ ክትቅፅል ትኽእል ኢኻ፣ ፕሮፌሽን ኮንካ። ኣብዚ ናይ ኣማተር ኮንካ ክትወዳደር ግን ቁሩብ ክብድ ስለ ዝብል፣ ጎኒ ጎኑ ተወሳኺ ስራሓት ትፈጥር ኢኻ። ሕጂ ተወሳኺ ስራሕካ እንዳሰሓበካ እንዳኸሰብካሉ ምስ ከድካ ካብቲ ስፖርት እንዳፈለየካ እዩ ድኸይድ። ሕጂ ኣነ ኸዓ ኣብቲ ናይ ውልቃዊ ድፍትኖ ወይ ዝሰርሖ ስራሓት ኣዝዩ ፅቡቅ ዕዉት ስራሕ ስለ ዝኸደለይ ዝነበረ ካብቲ ስፖርት ዳርጋ ቁሩብ እንዳበልካ እንዳበልካ እንዳተፈንተተ፣ ብደይርዳእኒ መገዲ፣ ብኸመይ መገዲ ከማን ኣይርዳእኒ፣ ያኒ ከይተረዳእኒ ቀስ ኢለ ገዲፈዮ። ግን ስፖርት ሕማም የገድፈካን እዩ፣ ፈፂሙ ይገድፈካን እዩ። ስለ ዘይገድፈካ ከዓ ሕጂ ብሰዓት እዚ ኣብ ናይ ምሕዳር ገዛ ዋንዳ ሓላፊ ቴክኒክ ኮይነ ሰርሕ ኣለኹ። ልዕሊ 700 ህፃናት ኣብ ምኹስኳስን ምዕባይን ንርከብ ማለት እዩ። ኤቨን፣ ሕራይ ድሓን ድሒርና ክንመፆ ኢና። ፅቡቕ ኣበርክቶ ኣብ ምግባር እውን ፅቡቕ እዩ። ኩሉ ግዜ ኤቨን ኣብ ግዜ ልምምድ ዝበዝሕ ግዜ ንስኻ ትምልሳ ስፒድ ዘለዎ መጋዝ ሰቒልካ ከምዚ ዓይነት ባህሪ ትሬን እዩ ዝፈቱ ገለ ገለ። ብነብሰይ ክሪኤካ ከለኹ ዳርጋ ኣሰማምዐላ እየ። እስከ እዚኣ ንዓኻ እንታይ ዝመስል፣ እንታይ ዓይነት ትሬን ዝሰማምዓካ ነይሩ? ወይ እቲ ዘመናዊ ዘይነበረ ድዩ ኮይኑ ከምኡ ዝስምዐና ነይሩ? ምስዚ ሕጂ ኢንተርቫል ካልእ ካልእ ተኣታትዩ ዝስራሕ ዘሎ እቲ ናይ ሽዑስ ዓዲ ዃላ በፂሕና ንመፅእ፣ ዓዲ ኾቴ በፂሕና ንመፅእ እሞ ንፅባሒቱ ከዓ መጋዝ ሰቒልና ንጎይ። ኤቨን ከዓ ሓንሳብ ሒዝካና ትጎይ፣ ሓንሳብ ክላ ኤቨን ሕጂ መጋዝ ኣይውርደን ኢልና እውን ንሕና ቸሊመንተ ንገብር፣ ሰፑራ በፂሕካ ምፃእ ገለ። እዚታት ከምዚ ነይሩ ሽዑ ግዜ። ኣበይ ድሩት ኣፍልጦ ድዩ ነይሩና ኮይኑ ከመይ? ኣይኮነን። ሕጂ እቲ እዚ ትብሎ ኣለኻ መጀመርያ፣ ንሕና ኣጅለ ወይ ከዓ ትፎኪስ ስኒ ጌርና ዓዲ ዃላ ሰገነይቲ በፂሕና ሸርር እንዳልና ኢና በፂሕና ንመፅእ ነይርና። እቲ ቅድም ዝፀንሓና ማለት እዩ። ብበዓል የማነ ተኸስተ ዝመፀ እዩ እዚ ሕጂ፣ እዚ ዓይነት ትሬን እዚ። ኣብ ጥልያን በፂሕና ምስ መፃና ግን እቲ ኣብ ውድድር ትገብሮስ ኣብ ትሬን ክትገብሮ ከም ደለካ መጋዝ ጌርካ እቲ ክፍተን ደለዎስ ኩሉ ኣብ ትሬን ክፍተን ከም ዘለዎ ኢና ኣብኡ ተማሂርና መፂና። እሱ ኢና ተኣታቲናዮ ንኸይድ ማለት እዩ። ሕጂ ውፅኢታዊ እሱ ኮይኑ እየ ረኺበዮ። ከመይ እንድሕር ኢልካኒ፣ ሓደ ተምሃራይ እዚ 10 ሕቶ ንክምልስ መፅሓፍ ምልእቲ እዩ ደፅንዓ። ካበይ መፁ ስለ ዘይፈልጥ። ሕጂ ኣብ ትሬን ከዓ ከቢድ ትሬን እንድሕር ደይ ሰሪሕኻ፣ ነቲ ክመፀካ ዝኽእል ክስታያት እንድሕር ደይ ተዳሊኻሉ፣ ኣብ ውድድር መፂኻ ካብ ጥቕሚ ወፃኢ ኢኻ ትኸውን። እዚ ሕጂ ትብሎ ኣለኻ ኢንተርቫል ገለ ተኣታትይዎ ገለ ትብል ዘለኻ ሕጂ እንታይ እዩ? ሕጂ ዓለም ረቂቓ ንሓደ ተፃዋታይ ክትዕውት እያ ትኣቱ ደላ ሓንቲ ጋንታ። ትኽክል። ንሓደ ተፃዋታይ ክትዕውት እንድሕር ትኣቱላ፣ ቦላታ ከበግሶ ዘለዎ እንታይ ክሰርሕ ኣለዎ? እንድሕር ኣባላሽዩ ንኽእትዎ ዝሰርሕ ሰብ፣ ናይ ስራሕ ሰብ እንታይ ትሬን ክገብር ኣለዎ? ነናቶም ትሬን ተዋሂብዎ፣ ብኢንተርነት ተፃሒፉሎም ኣብቲ ቅርፂ መሬት ክዳለውዎ ዘለዎም እንዳኸዱ እዮም ዝዳለውዎ ዘለዉ። ሽዑ ግን ሓደ ተፃዋታይ ንሓንቲ ጋንታ ተዓዊቱ እዩ ሽሙ ሓፍ ከብሎ እዩ ነይሩ እቲ ኣገባብ። ስለዚ ኩሉ ዓይነት ክትስሕብ ኣለካ፣ ቁልቁል ክትወርድ ኣለካ፣ ቮላታ ክትገብር ኣለካ። ተዘይኮይኑ ኣብ ምርጫ የለኻ፣ ሃገራዊት ጋንታ ክትውክል ኣይትኽእልን ኢኻ። ኣብ ክለባት እውን ተጠማቲ ይኮንካን። ሕጂ እቲ መድረኽ እዩ ዝገብሮ። ሕጂ ስኻ ካብ ኤርትራ እንድሕር ርኢና ፕሮፌሽናላት ኣማኒኤል እንድሕር ኢልካ ናይ መገዲ እዩ፣ ናይ ስራሕ እዩ። ብኡ እዩ ዝኽፈል ደሞዙ፣ ስርሑ እሳ እያ። ቢንያም እንድሕር ኢልካ ናይ ቅጽበታዊ ውድድር እዩ። ኣብቲ ንሕና ዝነበርናዮ ግዜ ግን ቢንያም ክልቲኡ ከማልእ ኣለዎ፣ ኣማኒኤል ክልቲኡ ከማልእ ኣለዎ። ሕጂ ቢንያም ንቮላታ ዝኾኖ ስራሕ ሰሪሑ፣ ብዓጥልያን ይምፃእ ብገለ ይምፃእ ካልእ ተፃዋታይ መፂኡ ከዓ ንቢንያም ሰሪሑ ከረክቦ ዝኽእል ሰብ ከዓ ተዳልዩሉ ኣሎ። ኣማኒኤል ከዓ ስርሑ ክሰርሕ ምዃኑ ካብ ዝኸይዱ ንቮላታ ዝኾን እታ ጋንታ ከዓ ናታ ሰብ ቀሪባ ኣላ። ሽዑ ዝነበረ ግን ከምዚ ይኮነን ነይሩ። ከም ስለ ዘይነበረ ጥራሕ ስለ ዝነበረ። እቲ ንኸዶ ዝነበርና ኣብ እዋኑ እቲ ብሉፅን ፅፉፍን ኣካይዳ እዩ ነይሩ። ዋላ እዞም ሕጂ ዘለዉ ተፃወቲ ከምኡ ክኸዱ እየ ኣነ ዝመክር። ምኽንያቱ በል ቢንያም ኣብ ፈረንሳ ኣይኮነን ተወሊዱ፣ ኣብ ፈረንሳ ኣይኮነን ተወሊዱ ዓብዩ፣ ካብ ኤርትራ እዩ ከይዱ። በቲ ንሕና ዝሰራሕናሉ ትሬን ሰሪሑ ምስ ከደ ተወሳኺ መደብ ትሬን ዝተዋህቦ ተወሳኺ ምዕባለ እዩ እዚ ሕጂ በፂሕዎ ዘሎ። ቢንያም ዝዓጠቆ ብሽክለታ፣ ቢንያም ዝዓጠቆ መሳርሒ፣ ሰዓታት፣ ጅሮ እግሪ፣ ክንደይ ካሎሪ፣ ክንደይ ጸዓት ትህልኻ ኣለኻን ገለን ከ ኣለዎ ድዩ ብምሉእ ተቐዳዳማይ? ሕጂ ስለ ዘይብሉ ማውንቴን ሒዝካስ ከመይ ጌርካ ኢኻ ናይ ቢንያም ትሬን ክትደግሞ። ክትደግሞ ወይ ክትሰርሕ ከመይ ጌርካ? ሕጂ ኣይሰማማዓሉን እየ ኣነ። እቲ ቢንያም ዝሓለፎ፣ እቲ ንሕና ዝሓለፍናዮ መገዲ እሞ ኺድ ኣብቲ ቢንያም ዝበጽሖ ምስ በጻሕኻ እቲ ዘመናዊ ወይ ሳይንስ ተኣታትዩ ዘሎ ትሬኒንግ ክትረኽቦ። ሕጂ ነዞም ኣቆልዑት ዝያዳ 20 30 ተካእቲ ንክመፁ ዝሕግዝ ኮይኑ ዝስምዓኒ ንዓይ ከማን ጻዕሪ እዩ። ጻዕሪ ክጽዕሩ ኣለዎም። ኣብተን ብሽክለታ ኣለዋ ዝበሃላ፣ እተን ዞን 5 ዝበሃላ ሕግታት ናይ ብሽክለታ ብምሉአን ከማልእዎን ክኽእሉ ኣለዎም። እሰን ከየማልኣኻ እንድሕር ኣቲኻ ንውድድር ጌና ብቑዕ ኣለኻ ይብልኒ ኣነ። ናይ ብሓቂ ጽቡቕ ተዘክሮ እዩ። ኤቨንስ እንታይ ዝበዝሕ ግዜ ሓቂ ደጋፊ ደቂ ዘካርያስ ኣብ ጸወታ ጥራሕ ኣይኮኑን ንፉዓት፣ ኣብ ዕላል እውን ተዋሳእቲ እዮም ኢኹም ትበሃሉ። ትኽክል ከ የጋጥመና እዩ። ብፍላይ ኤቨን ብቐረባ ጥቡቕ ዝምድናን ዕርክነትን ስለ ኢልና ክንገልጾ ኣብቲ ስኻ ጠርኒፍካና ትኸደሉ ነበርካ ኩሉ ግዜ ከምዛ ናይ ቀደም ኣቦይ ንዋይ ንብላ ዕላል ኮፍ ኢልና ሰማዕቲ ኤቨን ከተስሕቐና ኢኻ ትውዕል ነይርካ። ካብ ምንታይ ዝመጸ ባህሪ እዚ ተውህቦ ድዩ? ምኽንያቱ ድሕሪ ትሬን ደቂስና ኣዕሪፍና ምስ በልና በዓል እንዳ ወዲ ዕንጨቲ ንእክብ፣ በዓል ካፕሪ ንኸይድ፣ ስዊት ንኸይድ፣ ክሳብ ፖሊስ ኮይንካ ሓለዋ ኣብ ዝወፀሉ እውን ኣብ ኤክስፖ ክሳብ ኣብኡ ኮይንና መፂና እውን ነብለሉ ነርና ኢና። ሓቂ። ከምዚ ክንጠቕሶ ፀናሕና ሶፑራ ንኸይድ፣ መንጉዳ ኢልና ንኸይድ እሞ ቸሊመንተ ኣብ ደሺ ኮፍ ኢልና ንዕልለሉ፣ ንስሕቀሉ፣ ንዘናግዐሉ ነርና። መዓት መስሓቅካ ተዕልለና ነርካ ኣብ ፀወታን ገለን። እስከ ገለ ካብቲ ሽዑ ንስሕቆ ነበርና፣ እቲ ተውህቦ ገለ ኩሉ እስከ ንዘክሮ። ሕጂ ናይ ሽዑ ነበሩ ኣዕሩኽትና ኹን መጓይትና እውን ዝክርዎ እዮም። እዚ ኩሉ እዚ ኣብ በይኑ ኩርናዓት ዓለም ኣለዉ፣ ገሊኦም ኣብ ደገ፣ ገሊኦም ኣብ ውሽጢ። እቲ ኩሉ ንስሕቆ ነበርና። ናይ ብሓቂ ንድሕሪት ተመሊስካስ፣ ምኽንያቱ ስፖርትስ ትጎየሉ ጥራሕ ኣይኮነን ትስሕቀሉ፣ ማሕበራዊ ህይወት ትባፅሐሉ፣ ድኹምካን ፅጉምን ትረኣየሉ፣ ሓቂ። መርዓ ከይድካ ትከፋፈለሉ። እዚ ክህሎ ዶ ሎሚ? ከምቲ ናይ ቀደም ሽዑስ ሓደ ሰብ ወዲቑ ትብሎ ኩልኻ ሕክምና፣ መርዓ ኣሎ ትብሎ ኩልኻ ዳርጋ ኮርሶ ትገበርካ ይመስል ዕጥቅኻ ጌርካ ትዕጅቦ። ፋሚሊ ነይሩ። ፋሚሊ ነይሩ። ኣሎ ዶ ዝኽእል? እስከ እዚታስ ሕጅስ ነዞም ናይ ሕጂ ወለዶስ እንታይ ነመሓላልፈሎም? ክትስሓቅ ክትፃወት። እዋ፣ ልክዕ ኣለኻ። ሕጂ መዓት ብዙሕ ሰሓቕ ነይሩ፣ ብዙሕ ፀወታታት ነይሩ እዩ ካብቲ ሽዑ ዝነበረ። ግን እንታይ ኣሎ ሳንዲያጎ ሓወይ መሲልካ፣ ከምዚ ተውህቦ ተረካብ ዘረባ መፀልካ እንድዩ። ሕጂ ነገራት ከምዚ እዩ ነይሩ ኢልካ ሕጂ ክትዕለሎም እውን ኣይትኽእልን ኢኻ። ከመይ እንድሕር ኢልካኒ፣ ሽዑ ንገብሮ ዝነበርና ነቲ ሰብ እንዳጠቐስካ ዘይበሎ ኢልዎ እንዳበልካ ገለገለ ዝነበሮ ጭርቃናት ነይሩ እዩ። ኣመሳሲልካ። ብጣዕሚ ጥዑምን በቃ ዘይርሳዕ ግዜን ኣሕሊፍና ኢና። ሕጂ ነቲ ሰብ ዋላ ሕጂ ክትዕልሎ ከምዚ እዩ ነይሩ፣ ከምዚ እዩ ነይሩ ክትብሎ ሲ ይገርሞ። ይገርሞ እዩ። ምኽንያቱ እንታይ ክስታይ ነይሩ፣ ምትእስሳር ምስቲ ግዜ ስለ ዝነበሮ ኣብ እዋኑ ንስሕቕ ነርና። ንኣብነት ናትካ ብሽክለታ፣ ካርቦን ብሽክለታ ዝመፀትሉስ ብቕድሚኣ ሓፍ ድበለት ነይራ። ዝክራ ትኾንካ። ኬርዳ ናተይ። ካርቦን ኣሉሚኒየም። እዛ ካርቦን ሕጂ መወዳእታ ድመፀት። መወዳእታ ድመፀት። ንባረንቱ ንኸደሉ ነበርና ግዜ ሲ ከምዚ ኢላ ጥልዕ ድበለት እያ ብቕድሚኣ። ሽዑ ተኣታተዋ ተለየ። ስሎፕ። ከብቲ ኣትየንኦም ዘን ናይ ጋሽ ባርካ ከብቲ ኣትየንኦም ተፃወቲ ወዲቖም ንስኻ ጥራይ ከይወደቕካ እንተስሒተናኻ እንተ በጋጣሚ ሓሊፍካያ ሲ ሳንዲያጎ ጥራይ ኣውፂዋ ገለ መሊኽዋ ብሽክለታ መሊኽዋ ኣይኮነን። እታ ብሽክለታ ጠላዕ እንድያ ባጋይት መሲልወን እዩ ገለ ከምዚ። ከምዚ ነይሩ። ከምዚታት ነይርዎ እዩ። ሕጂ ነናቱ ፈንቅል ዝነበሮ ሰዓት። ተፃዊትና ንመፅእ ንግሆ ኣነ የናስ ዚን ሰይሰይ ኤቨን ነዊሕ ከይድካ ዓርቢ ረቡዕ ኣርኪብናካ። መሊስና ብሓንሳብ ብሎኮ ምስ በፃሕና ኣፀግዕ ምስ ኣበልናየን ከምዚ ኢልካ እታ ሳይክል ናተይ ርኢኻያ። እንታይ ኢኻ ኢልካ ምሽ እዝክራ ተኾይንካ ኣነ ከዘክረካ። ኣዘክረኒ፣ ኣዘክረኒ። ብዙሕ እዩ ነይሩ። እዛ ብሽግለታ ሓፂን እያ ሽዑ ነይራ ኣይተቐየረትን። እዛ ሳይክል እያ ቅድሚኡ ትደክም ሳንዲያጎ ደኣ እሱ ኣይኮነን ዝደክም። እዋ፣ ሕጂ እንታይ እዚኣ ክራር ወዲ ሩፍ ትመስል። ሕጂ ከምዚ ነይሩ። እዋ ነይሩ። ምኽንያቱ እንታይ ሕጂ ብተለያዩ ከባድ ተለያያ ነይራ እታ ናትካ። እዋ፣ ሕጂ ቴርዳ ነይሩ። እዋ፣ ሕጂ ምሳና ኸዓ በዲህካዮ ነቲ ዓቐበታትን ገለን ክትወፅእ ከለኻ እዚ ከም ናይታ ብሽክለታ ክብደትን ርኢኻ? ናትካ ፃዕርን ርኢኻ ኢኻ እኮ ትብሎ ኣብቲ ሰዓት ከምዚ የድለካ ኣለኹ። ተረካብ ዘረባ እዩ እምበር ሕጂ ከምዚ ሓደ ጥቑስ ዕላል ኮይኑ ከምዚ እዩ ነይሩ ኢልካ ትዕለሉ። ኩሉ ግን እቶም ስፖርታውያን ተራኺብና ማሕበር ጌርና ኣብ ንስሕቀሉ ግዜ ዘኪርና ኣብ ተራኸብናዮ ንስሕቀሉ ኣሎ። ሕጂ ማልያ ዘይብሉ ናይ ሽዑ ዝነበረ ግዜ። ናይ በዓል ኣበይ ወልደኣብ ናይ በዓል ሽዑ ወልደኣብ። ዝነበረ ኮሚቴ ሲ እታ ንባረንቱ ካብ ኣስመራ እየ ሃዲመ ዝክራ ተኾንካ ናይ ዙር ኤርትራ። ንፅባሒቱ ከዓ ንኸረን ነይሩ ውድድር። ሕጂ ካብዚ ንባረንቱ ዝኸድኩ ኣዝዩ 280 ገለን ኪሎ ሜትር ኣዝዩ ከቢድ እዩ ነይሩ። ሕጂ ንፅባሒቱ እንጊና ከዓ መስርዕ ምስ መፃና ድሮ ደኺመ እየ ዘለኹ ክንብገስ ከለና። ሕጂ ብሽክለታ ምስ ኣበላሸኹ ብኮም ዝገበርኩ ማኪና እንዳተሰሓብኩ ኣብ ኩርባ ስለ ኮሚቴ ፀናሕኩ። ኣብ ኩርባ ክኸውን ከሎ ሕጂ ተመክሮ የጉርሓካ እንድዩ። ኩርባ ክኸውን ከሎ ሕጂ ፍኖ ኣብላ። ኣበይ ወልደኣብ ቀያሕ ባንዴራ ሒዙ እፀንሕ ረኺበ ኢሉ ኣይረኽበካን። ሕጂ በቲ ሰዓታት እንት ቅልጥፎ ኣለኹ ይሪኦ ስለ ዘለኹ ኣይሰሓብ ከም ዘለኹ ኣሹር ኮይኑ ኣሎ፣ ግን ክረኽበና ኣለዎ። ካልኣይ ኩርባ ፀንሕ፣ ኣብታ ኩርባ ከዓ ይፍንዋ። ኣብ ሳልሳይ ምስ መረሮ ነታ ማኪና ሰዲዱ ኣብ ሰጥ ዝበለ ጎልጎል ኣብ ጫዓ ተሓቢኡ ፀኒሕኒ። እኛ ንኻ ኩርባ የለን ኢለ ከም ክሳየ ሒዘ እንዳመፅእ ኣለኹ። ተረኺብካ ኢሉ እዩ ትወፅእ ባንዴራ ሒዙ። ጭርጭር ዲና ንፃወት ዘለና ውድድር ኢለ ከይዱ ነቶም ፌደሬሽን ነጊሮም መስሓቅ ነይሩ እዋኑ ማለት እዩ። ከም ዝተዋስኦ ምስሊ ኤቨን ኣይፈልጠካን እየ ዓይነት ነታ ባንዴራ እወ። ሕጂ ይጋነን እዩ፣ ሕጂ እቲ ይጋነን እዩ ኩሉ ነገሩ። ረኺበካ ገለ መለ፣ እዚኣ ንዓኻ፣ እዚኣ ገለ ነይሩ ምሳቕ። ሕጂ ኣብ እዋኑ ናይታ ሰበይቲ ዘክራ ናይታ ነቲ ሰበይቲ። ስፖርተኛ ዝነበረ መዓት መስሓቅ እዩ ነይሩ። ኣይትዓምፆም ካብ። እወ፣ ጥንቁላሓስ እንዳደየብና ከለና በረኸት በራሕ በሬ በረኸት ነበርና። መስፍን። በረኸት መስፍን። ዓቐበት እንዳደየበ ከሎ ማሕሙድ ዓባስ ዝበሃል ናይ ከረን ተፃዋታይ ነይሩ። ሕጂ ማሕሙድ ዓባስ ምስታ ቀዳመይቲ ጉጅለ ደይቡ። ሕጂ በረኸት ደድሕሪኡ እንዳኸድና ከለና፣ ሕጂ በረኸት ኣይረኣየንን፣ ብድሕሪት መፅአ ተሓዊሰ እዩ። ሕጂ ስለ ደይረኣየን ደሎ፣ ኣሕዋት ድፉእ ንባ፣ ኣሕዋት ድፉእ ንባ ገለ እዩ ድብሎም። ነቶም ኣቆልዑት ኣብኡ ዝፀንሑ ደገፍቲ። ኢዶም ከምዚኣ ገይሮም፣ እምቢ፣ ንማሕሙድ ዓባስ ክትስዕሮ ገለ እዮም። ኣታ ብሃገር ደረጃ ደይትርእዮ ገለ እዮም። ሕጂ እዚአን ኩለን ለቒምካየን ከድካ ከተዕልለሎም። ፋኑ ንባዕሉ፣ ፋኑ ዝበሃል ኮርሳተረ ነይሩ። ኣብ ሚኒባስ ሒዙ ኸይድ፣ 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 ኸይድ ነይሩ በታ ፍኒስትራ። ሰበይቲ ብኡ ውፅ ኢለን፣ ኣይተዓምፆም ኢለን፣ ጫዕ ኣቢለን ኢዱ ቀጥቂጠን ኣፈንየንኦ ገለ። ሕጂ ገሊኡ ይምላእ፣ እቲ ይምላእ፣ መስሓቅ ገሊኡ፣ ክኸውን ገለ። እዚ ወዲ ሬስድ ነበረ። ነዊሕ ወዲ መን እዩ? እስራኤል ኣብርሃምን፣ ሽሙ ረሲዐ ኣለኹ። ወዲ ስምኦን። ኣሃ፣ ቴድሮስ። ቴድሮስ ስምኦን። ከምኡ ማኪና ተሳሒቡ ሚኒባስ ትጎየ እያ ነይራ፣ ተሳሒቡ እንዳኸደ ከሎ እቲ ብቕድሚት ፀኒሑ። ሙሉእ ሙሉእ ተራኺቦም ክልቲኦም ተጋጭዮም፣ በታ ሚኒባስ ተሰቒሎም ዝመፅሉ ነይሩ ናይ ሽዑ ዝነበረ ምስሓቕ። ብዙሕ ነገር እዩ። ለጊቦም ከምዚ ኢሎም ክሕዝዋ ማልያ ዝተሓዙ ነይሮም። ሕጂ ብሽክለታት ስፖርታውያን እንተተራኺብካ መዓት፣ መዓት መስሓቅ እዩ ዝካየድ። ጀሚርካ ኣይትውድኦን ኢኻ። ከረን ደቀ መሓረ ነበረትላ እውን ኣብ ጋንታኹም ኦምፊጅን ገለ ገለ። እወ፣ እቶም ንኣሽቱ እንድዮም ነይሮም፣ በዓል ጋላ ገለገለ ብዕድመስ ንእሽት ዝበሉ ተፃወትቲ እዮም ነይሮም። ዙር ኤርትራ ኣዝዩ ከቢድዎም። እቲ ምሳና ድኸደ ሓኪም ሽዑ ንብምልኦም ክጠቕመኩም ኢሉ ኢንፊጅን ተኺሉሎም ኣብ ደቀ ምሓረ። ድሕሪ ፀወታ። ሽዑ ዳሕራይ ብደገ ምፅእ ምስ በሉ ካልኦት ጋንታታት ስለ ትባፃፃሕ ሪ ምስ በሉና ኩሎም ኢንፊጅን ገይሮም ፀንሖም። ዋንታ እንታይ ኮንኩም ገለ ምስ በልዎ ሽዑ ሱቕ ጥራይ በሉ፣ ሓንቲ ኢንፊጅን ሸውዓተ ጣይታ እያ። ፅባሕ ክሰርሓሎም እያ ገለ ኢልዎም። ምግቢ ኣብይዎም። እወ። ሕጂ ፓወር ጀል ገለ ብዙሕ ነገራት ኣሎ ሕጂ ክትወስዶ ዘለካ ብስፖርት። ሽዑ ግን ከም ዝድለካ ኣለኹ። ORS ማይ ሽኮር ፅንዓትን በቃ ከምኡ እዩ ነይሩ። ሕጂ ጥዑም ተዘካርን ግዜ ነይርዎ። ኣኽለካ ኸውን እዩ። ናይ ብሓቂ ኤቨን፣ ሕጂ ፅቡቕ መዛዘም ኢና ክንከይድ ኤቨን። እንታይ ኣሎ ሓደ ቅድድም ብሽግለታ ሃገርና በፂሕዎ ዘሎ ደረጃ ከምዚ ንዕዘቦ ዘለና ከመይ ኣሎ ኢልካ ትሓስብ እስኻ? እንታይ ከ ክውስኾ ይግባእ? እዚ ለውጢ እዚ ኸ ንዓኻ ብምርኣይካ ከመይ ትረኽቦ? ምክንያቱ ሓደ ካብቶም ሰረት ኣቐሚጥኩም ዝሓለፍኩም ምዃንኩም። ብጣዕሚ ሕጂ ለውጢ ናይ ቅድምን ናይ ሕጂን ተወዳድረሉ ደረጃ ከማን ኣይኮነን። ምክንያቱስ ሕጂ ንብል ዘለና ብዛዕባ ኣብ ቱር ዲ ፍራንስ ድዕወት ተፃወትቲ ኢና ነልዕል ዘለና። በዓል ወዲ ሙሌ፣ ቢንያም፣ ካልኦትን ኣማኒኤል ብዙሓት ክጠቕሰልካ ክእል እየ። ሕጂ እቲ ቢንያም ቢንያም ደብለኒ ኩሉ ግዜ እንታይ እዩ እታ መድረኽ ብኡ ተታሒዛ ስለላ እስኪ ኢልና ኢና እምበር በዓል ወዲ ሙሌ ካብኡ ዝሰንፉ ይኮኑን፣ ኣዝዮም ሓያላት ተፃወትቲ እዮም፣ ኣድናቂኦም እየ። በዓል ወዲ ተሸመ ንባዕሎም ኩሉ እጃሙ ገይሩ እዩ ዝተበፅሒ ዘሎ። ሕጂ በርበረ ኢልካ ንድሕሪት ተመሊስካ ካብ በዓል በርበረ ገብረማርያም ባህብላ፣ ኪድ በዓል የማነ ነጋሲ፣ በዓል የማነ ተኸስተ እንዳልካ መፂኻ ኢኻ ናብ በዓል ቢንያም ትመፅእ። ሕጂ ብምሉኡ በብፅሒቱን እጃሙን ገይሩ እዩ ኣብ ዕቤት ስፖርት ሃገርና። ብዓቢኡ ግን ደስ ዘብለካ ነዚ ዓወት እዚ ክውን ንክኸውን ዝገብር ዘሎ ክቡር ፕሬዚደንት እዩ። ሓንቲ ማልያ ኣብቲ ናትና ዝነበረ ግዜ ሓንቲ ማልያ ተዓዊትና መፂና ከምዚ ናይ በዓል ቢንያም ዘይሃብናዮ ቁሩብ ቅር ብለካ እዩ። ግን ከምዚ በዚኦም ሃቡ፣ በዚኦም ዝህብዎ ዘለዉ እውን ናትኩም ሰረት ስለ ዝኾነ እዩ። እወ፣ ኣካሉ ስለ ዝኾንካ ትሕበን ኢኻ። ግን ከምዚ ቅዱስ ቅንኢ፣ ቅዱስ ቅንኢ ስምዓካ እዩ። ከምዚ ገይረ ነይረ እንተትኸውን ኣቢሉሲ ቅዱስ ቅንኢ ዝስምዓካ ነገራት ኣሎ። ብገለ ነገር ዳሓለፈካ እሞ እዚኣ ኮይናትለይ ነይራ ተትኸውን ትብሎ ስለ ዘሎ ብዓብዩ እዚ ዝብለካ ኣለኹ እዩ። ስፖርት ግን ካበይ ናበይ ኩሉ እጃም ደኣ ይሃልዎ እምበር እዚ ሕጂ በፂሕዎ ዘሎ ደረጃ ንድሕሪት ንኸይመፅእ ግን ከቢድ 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 ደየደቂ ስራሕ ግን ኣለና። ከቢድ። ሕጂ ኣነ ቀፃሊ ከም ደርፊ ቀይረያ ኣለኹ እዛ መሰልጠኒ ማእከል ናይ UCI ኣብ ኤርትራ ክመፅእ ክኽእል ኣለዎ። ንኤርትራ ሕጂ እንተወሓደ ኣብ ዓመት 30 ተፃወቲ ትምህርቲ ወሲዶም ብቑዓት ተፃወቲ የድልይዋ እዮም። ኣብ ህፃናት ክንደይ ኣለዉ፣ ካልኣይ ዲቪዥን ክንደይ ኣለዉ፣ ኣብ ገለ ክንደይ ኣለዉ፣ ሳልሳይ ዲቪዥን፣ እዚ ሙሉእ እንድሕር ንብል ሃሊና እቲ ዝርከብ ዘሎ ናይ ትምህርቲ ዕድልን እቶም ድፈሪ ዘለዉ ተፃወትን ብቁፅሪ እንተሪኢኻ ናይ ሰማይን መሬትን ፍልልይ ስለ ዝኾነ ሕጂ ዋላ ምልእቲ ነፋሪት ፀፍፂፍካ ሰቒልካ ንትምህርቲ ሰዲድካዮም ንኤርትራ ገና ኣይበቕዓን ምስ ብዝሕን ትስፉዋትን ተፃወትና። ስለዚ ናይ ግድን እቲ መሰልጠኒ ማእኸል ኣብ ኤርትራ መፅዩ ሓንቲ መዓልቲ ክኸውን እንድዩ ኢልና ንሕና ከዓ ንደርፍ ኢና። መፅዩ ብዙሓት ተፃወቲ ክፈርዩን ብቐጥታ ዋላ ነቲ ዕድል ዘይረኸበ ብደገ ኮይኑ እንታይ ይግበር ከም ዘሎ ርእዩ ዝገብረሉን መገዲ ክፍጠር ኣለዎ። ብዙሕ ስራሕ ፅበየና ኣሎ። ምክንያቱ ከይደየብካ ኣብ ታሕቲ ኮንካ ከተቋምትን ክትመሃርን ቀሊል እዩ። ደይብካ ክትወርድ ግን ኣዝዩ ከቢድ ስለ ዝኾነ ሕጂ እቲ ደረጃ ነመኽንየሉ ተማሂርና ክንብል ኣይንኽእል ኢና ድሕሪ ሕጂ። እቲ ቅድምሲ ጌሽካ ትመፅእ እሞ ተማሂርና መፂና ትብል ነርካ ክትከውን ትኽእል ኢኻ። ሕጂ ግን ተማሂርና ትብለሉ ደረጃ ሓሊፍናዮስ መምሃራን ተቐይሮም ጋንታታት ንዓይ ንዓይ ድብለዎም ተፃወቲ ኣፍሪና ስለ ዘለና ሕጂ ተማሂርና መፂና መመኽነይታ ስለ ዘይከውን ሕጂ ናይ ግድን ብብዙሕን ብዓብን ክስርሓሉ ክኽእል ኣለዎ። እዚ ኣገዳሲት እዋናዊትን እያ። ምስ ኣስከ ነዞም ናይ ሕጂ ተቐዳደምቲ ኸ እንታይ መልእኽቲ ተመሓላልፈሎም? እዞም ተካእቲ ንብሎም ዘለና ሕጂ ካብቶም ማውንቴናት ሒዝካ ብብዝሒ ተቐዳደምቲ ፈሪ ኣለዉ። ብብዝሒ በቃ ካብ ግዜ ናብ ግዜ ካብ ንኣሽቱ ማእለያ ደይብሎም ኣብ ማውንቴን ኣብ ኣርባዕተ ካታጎሪ ተፈላለዮም ዝፃወቱ ኣለዉ። ነዚኦም ከ እንታይ መልእኽቲ ነመሓላልፈሎም? እወ፣ ሕጂ ነዚኦም እንታይ መልእኽቲ ኣለኒ መሲልካ? መጀመርያ ኣብቲ ናትና ዝነበረሉ ግዜ ከቢድ ፃዕሪ፣ ያታዊ እዩ ክትብሎ ትኽእል ኢኻ ዝነበርናዮ። ሕጂ ሳይንስ ተቐይሩ እዩ እቲ ስፖርት ዝበሃል። ሕጂ ናትና ኣመፃፅኣ ወይ ብትምህርቲ ንፉዕ ትኸውን ወይ ብስፖርት ንፉዕ ትኸውን እዩ ነይሩ። ሕጂ ግን ትምህርቲ ተደይብልካ ኣብ ዓለም ዋርድያ፣ እዛ ዋርድያ እውን ክትቁፀር ኣሰካፊ እዩ። ምክንያቱ ዋርድያስ ብኮምፒውተር እዩ ዝሕልወሉ ዘሎ ግዜ ኢና በፂሕና ኣለና። ስለዚ መጀመርያ ጎኒ ጎኒ እቲ ስፖርት ትምህርቲ ተደይብሉ ትርጉም የብሎምን። ማናጀር ክትረክብ፣ ዓለም በፂሓቶ ዘላ መዓልታዊ ድቀያየር ዘሎ ሕግታት ናይ ብሽክለታ ክትከታተልን ክትስልጥን እንተኾንካ ትምህርቲ የድልየካ። ክመሃሩ፣ ኣካዳሚክ ናይ ግድን ክመሃሩ ከም ዘለዎም ይመክር። ትምህርቲ ዘይብሉ ኣብ ስፖርት ተነፊዕኻ ትርጉም ከም ዘይብሉ፣ ትምህርቲ ከዓ ተማሂርካ ኣብቲ ድብፃሕ በፂሕካ፣ ሳዋ ተዓሊምካ መፂኻ፣ ኮሌጅ ነጥቢ ምፂኻ ይቕፀልን፣ ኢንጂነር ኮንካ እውን ስፖርት ይቕፀል ምዃኑ፣ ዶክተር ኮንካ እውን ስፖርት ይቕፀል ምዃኑ ኣሚኖም መጀመርያ እቲ ናቶም ታርጌት ኣብ ትምህርቲ ክኸውን ይመክር። ካልኣይ ነገር እዚ ዘይልሙድ ድርር ኣሎ፣ ተኣኪብካ ኣብ ቆላቁል ምውራድ፣ ተኣኪብካ ትሬን ምኻያድ፣ ትሬን ናይ ዕላል ተቐይሩ ኣሎ። ነቲ ስፖርተኛ ንድሕነቱ ክንብል፣ ንዕቤቱ ክንብል ከቢድ ስጉምቲ ክንወስድ ክንክእል ኣለና። ኣብቲ ስፖርት ፅፉፍ ዝኾነ መለለይ ተገይሩ ሞይኡ እንድሕር ደይ ኮይና እታ ብሽክለታ ቀልጢፉ ኣብ ካልእ ሞያ ክኣቱ ከም ዘለዎ ክንግበር ክኽእል ኣለዎ። ግዜ ክበልዕ የብሉን። እቲ ስፖርተኛ ከዓ ጭራ ነብሪ ዘይምሓዛ እዩ። እንተሒዝካዮ ከዓ ዘይምግዳፋ ወይ ሰጥ ኢልካ ሙሉእ ስፖርተኛ ኮንካ ምሓዝ እዩ። ወይ ስኢልካ ንስምዒት ዝበሃል ነገር ክተርፍ ክኽእል ኣለዎ። ንስምዒት ዝግበር ስፖርት ካሊእ እዩ። ማስ ስፖርት ኣሎ። ንስፖርት ንውድድር ኢልካ ትኸዶ ስፖርት ከዓ ካልእ ኣሎ እሞ ካብ ሕጂኡ ትምህርቶምን ነቲ ናይ ስፖርት ከዓ ብስምዒት ዘይኮነ ብርድኢት ክኸድዎ ይመክር ማለት እዩ። ብስምዒት ትኸዶ ኩሉ ግዜ የበግሰካ እምበር ኣየብፅሓካን እዩ። ብርድኢት ትኸዶ ግን ካበይ ተበጊስካ ካበይ ትበፅሕ ስለ ትፈልጥ ኣዝዩ ዘዕውተካ። ሕጂ ዕድለኛታት እዮም። ንቢንያም ኣብ ቱር ዲ ፍራንስ፣ ንቢንያም ካብ ኤርፖርት ስጋዕ ባሕቲ መስከረም ኣቀባብላ፣ ንወዲ ሙሌ ከምኡ እንዳረኣይዎም ይብገሱ ስለ ዘለዉ፣ እዚ ራእይ እዚ ካብ መጀመርያ A ክትብገስ ከለኻ ኣብ መወዳእታ Z ኣበይ ክትበፅሕ ምዃንካ እንዴት ትፈልጥ ትኾንካ ዘይምፋር ሕሸካ። ናበይ ይኸይድ ከም ዘሎ ዘይፈልጥ ሲ ኣይበፅሕን እዩ፣ ናብቲ ዝደለዮ ቦታ ኣይበፅሕን እዩ። ምክንያቱ ናበይ ይኸይድ ከም ዘሎ መጀመርያ ክፈልጥ ኣለዎ። እቶም ኣሰልጠንትን ኣለይትን ብፍላይ ናይ ማውንቴን ከዓኒ ምስ ገለገሊኦም እኮ ንራኸብን ንዕልልን ስለ ዝኾንና ንዘራረብ ንመኻኸር ኢና። ካብኦም ለቢመ ወይ ካብኦም ፈሊጠ ዘይኮንኩ ነቶም ህፃናት መደብ ትሬን ጥራይ ዘይኮነ ክበፅሕዎ ዘለዎም ቦታ ጥራይ ዘይኮነ ከመይ ኢሎም በፂሖም ከመይ ኢሎም ክመፁ ከም ዘለዎም ኣብ ስነ ምግባርን ኣብ ናይ ትምህርቲ ግራስሩት ዝበሃል ነገር እቲ ኣካዳሚ ናይ ርብዒ ሰሚስተር ናይ ፍርቂ ሰሚስተር ናይ መወዳእታ ዓመት ባጀለኦምን እቲ ውፅኢት ናይ ሪዛልት እንዳረኣኻ ብቑዕ ተማሃራይ እንድሕር ዘይኮይኑ ካብቲ ስፖርት እንዳኣለኻ ትምህርቱ ከም ዝከታተል ጎኒ ጎኒ ክኹስኮሱ ከም ዘለዎም ይምሕፀን ማለት እዩ። ፅቡቕ ኤቨን። ሕጂ ድሒርና ንመፃ እንታይ እያ ክትከውን? ድሮ ካልኣይ ዓመትካ ጌርካ ኣለኻ። ኤቨን ካብ ድሕሪ ውድድር ኣብ ማሕበራዊ ህይወት እዩ ፀኒሑ። ሕጂ ናብቲ ስፖርት ካልኣይ ዓመትካ ጌርካ ዳርጋ መፂኻ ኣለኻ። እዚ ሒዝኩሞ ዘለኹም ኣካይዳ እንታይ ይመስል? ዘለኻዮ ፅፍሒ እንታይ እንታይ ኢኹም ሒዝኩም ዘለኹም? እስከ ኣብዚ ነዕልል ንሰማዕቲ ከዓ ብሩህ ኮነሉ። ሕጂ ብናይ ምምሕዳር ናይ ህዝቢ ተመሪፅና ሓላፍነት ተዋሂብና እንዲና ተበጊስናዮ። ሕጂ ከም ሓላፊ ቴክኒክ ኮይነ ኣብ ምምሕዳር ገዛ ማንዳ ሰርሕ ኣለኹ ማለት እዩ። ኣብዚ ሕጂ ሓላፊ ቴክኒክ ክብለካ ከለኹ ብሽክለታ ኣሎ፣ ኣትሌቲክስ ኣሎ፣ ግራስሩት ህፃናት ኣለዉ፣ ካልኣይ ዲቪዥን፣ ቀዳማይ ዲቪዥን እንዳለ እዩ ድኸይድ። ብዙሕ ዓይነት ስፖርት እዩ። ሕጂ ብሽክለታ እውን ብቐሊሉ ሞያይ ስለ ዝኾነ ኣፍልጦ ናቱ እውን ስለ ዘለን ድሮ ሒዝና ካብ ማውንቴን ኣቤል ሃብቶም ኣበጊስዎ ጠርኒፍዎም ፅቡቕ መፀንያ። ሕጂ ኣነ ከዓ ተቐቢለ ኣብ ካልኣይ ዲቪዥን ጋንታ ሒዝና ድሮ ንቀዳማይ ዲቪዥን ሕጂ ምድላዋትና ነፃፍፍ ኣለና ኣብ ቀዳማይ ዲቪዥን ክንሕዝ ማለት እዩ ብሽክለታ። ምክንያቱ ስፖርት ክዓቢ እንተኮይኑ ማንም ሰብ ክፈልጦ ኣሎ ኮም ዝሰረቱ እዩ። ብኮም እዩ ክምስረት ዘሎ። ብህዝቢ ዘይተመወለ ብህዝቢ ዘይተኣከበ ስፖርት ደጋፊ እውን ኣይረክብን እዩ። መዋልስ ክረክብ ይኽእል፣ ደጋፊ ግን ኣይረክብን እዩ። ስለዚ ኣብ ምሕዳራት ብሙሉአን ምሕዳራት ከም ልምዲ ናይ ኩዕሾ ዝመስሎ ሰብ ኣሎ። ኮሚቴ ይምረፅ እሞ ኣብ ምሕዳር ናይ ኩዕሾ እንዲ ተመሪፀ ኣለኹ ናይ ኩዕሾ እንዲ ዝብል ኣሎ። እቲ ካልእ ስፖርት ከ፣ ቮሊቦል ከ፣ ባስኬት ከ፣ ኣትሌቲክስ ከ፣ ምሕምባስ ከ፣ ቴኒስ ከ ገለ ስፖርት ፀብፂብካ ይውዳእን እዩ። በብቲ ዝኽእሎ ሞያን ኣፍልጦን ናቱ ዘለዎ ሰብን መፅዩ ተተሰሪሕሉ ክዓቢ እዩ ንእግሪ መገዲ ማለት እዩ። ሕጂ ንሕና ዝብለካ ኣለኹ ንጥፈታት ከባቢ 700 ስፖርታውያን ካብ ግራስሩት ጀሚርካ ኣብ ትሕቴና ኣለዉ። ሕጂ ኣነ ብፍቕርን ብድሌትን ዝሰርሓሉ ዘለኹ ነዚ እዩ። ምክንያቱ ኣብ ህፃናት ከለዉ ተደይ ተኮስኪሶም ህፃናት ከለዉ እንድሕር ደይ ኣሊኸዮም ኣብ ላዕሊ ኣለዉ እንዶ ሓይላት ኣሰልጠንቲ እኮ ኣለዉና። ሓይላት ኣሰልጠንቲ ኣለዉና፣ ዓበይቲ ሰልጠንቲ ማለት እዩ። ንሕና ከዓ እቶም ንኣሽቱ ተካእቶም ማለት እዩ። ኣብ ታሕቲ ኮስኪስና ንዖም እንድሕር እግሪ ትኪልና ሂብናዮም፣ ንሳቶም ንኸሰልጥኑ ከዓ ሓጋዚ ዝኸውን። ቆልዓ ከዓ ብንእሽተይ ተኾስኪሱ እንደ ዘይመፅዩ ኣዝዩ ዋላ ኣብ ምልከት ብሽክለታ ዋላ ብዙሕ ነገር ስለ ዝጎድሎ ካብ ብቆልዖም ክኹስኮሱ ኣለዎም ኢለ ኣብዚ ብስምዒትን ብፍቕርን ነጢፈ ሰርሓ ኣለኹ ማለት እዩ። ማውንቴን ክንደይ ዝኾኑ ተቐዳደምቲ ኣለኹም? ማውንቴን ከባቢ 30፣ 33 ዝበፅሑ ኣለውና። ከከም ኣብ A፣ B፣ C እቶም ማውንቴን ኣለዎ ካታጎሪ ማለት እዩ። እወ። ሕጂ ካብዚኣቶም ብሽክለታ ምስ ገዝኡ መሊሶም ፋሕ ከይብሉኻ ስለ ትብልካ ዕላማና ቀንዲ ግራስሩት ኣብ ማውንቴን እዩ። ሕጂ እንዳሓዝና እንዳሓዝና ክንከይድ ስለ ዘለና ግን ካልኣይ ዲቪዥን ይሓልፉ ምስኦም ንሓልፍ። ሕጂ ንቀዳማይ ዲቪዥን ይሓልፉ ኣለዉ ምስኦም ንሓልፍ እንዳበልና ንቀዳማይ ዲቪዥን ኣብፂሕና ኣለና። ካብ ማውንቴን ሓደ ንፈረንሳ ንትምህርቲ ወዲ ጊላይ ልኢኽና ማለት እዩ። ኣብቶም ኣትሌታት እውን ወዲ ዓላ ምሳና ነይሩ፣ ፕሮፌሽን ምስ ኮነ ሕጂ ተዕድል ንካልኦት ሂብናዮም። ካልኦት ከዓ ሕጂ በዓል ሓጂ ዝበሃሉ ድሮ ቻይና በፂሑ መፂኡ። ሕጂ ስጋ ሃገር ወኪሎም ዝወዳደሩ ስፖርታውያን ኣብቲ ብኣኹም ድፈረዩ። ብኣና ድፈረዩን ኣባናን ኣለዉ። ፅቡቅ ፅቡቅ ኤቨን፣ ፅቡቅ መግለፂ። ሰማዕትና እውን በዚ ኣጋጣሚ ኤቨን ኣበይ ኣሎ፣ እንታይ ይሰርሕ ኣሎ እውን ድሮ ድሕሪ ውድድር እውን ባይታ ኣንፂፉስ ኣብ ተካእቲ ምውራስ ኣብ ዝተፈላለዩ ዓይነት ስፖርቲ ከም ሓላፊ ቴክኒክ ኣብ ስራሕ ተፀሚዱ ከም ዘሎ በዚ ኣጋጣሚ ይሰምዑና ኣለዉ። ምስኣ ጎኒ ጎኒ ትኸይዱ እውን ደቂ ዘካርያስ ንፉዓት ተቐዳደምቲ እዮም፣ ግን ካብ ደቆም ዝኾነ ይኹን ንዕኦም ኣሰር ተኸቲሉ ኣብ ብሽክለታ ዝመፀ የለን እብሉ እዮም። ኣነ ፈልጥ እየ፣ ንፉዓት ተምሃሮ እዮም ደቂ ዘካርያስ ዝወለድዎም። ከም ሓቂ ናይ ኩልኹም ክሳብ ዝተመረቑ ዓዲ ቀይሕ ማይ ነፊሖም ኣብ ትምህርቲ ጥራሕ ድዮም ኣድሚዖም ኣብዚ ዘይምኻዶም? ነቲ ከምኡ ዝብል ሰብ ግን እንታይ መልሲ ትበሉ? ፅቡቅ። ሕጂ እንታይ ክብለካ ደልየ፣ ዮናስ ድሮ ካብቶም ኣርባዕተ ደቁ እቶም ሰለስተ ኮሌጅ እዮም ዘለዉ። ኮሌጅ እዮም። እታ ሓንቲ እታ በኹሪ ተመሪቓ ኣብ ምዱብ ስራሓ ትሰርሕ ኣላ ማለት እዩ። ናተይ እውን ድሮ ክልተ ኣብ ኮሌጅ ኣለዋ። እታ ሓንቲ ሕጂ ወዲኣ ንምምራቕ ትዳሎ ኣላ። እታ ሓንቲ ከዓ ኣብ ዓዲ ቀይሕ ብልዑል። ሕጂ እንታይ እዩ እቲ መተባብዒ ክትቦ ከለኻ ንውላድካ እዛ ድለካ ኣለኹ። ሕጂ ኣነ ንደቀይ ንትምህርቲ ልኢኸስ ንዓ ትምህርቲ ኣይጠቕመካን ስፖርት ግበር ክብል ስለ ዘይብለይ ኣብ ትምህርቲ ክፀቕጡ ኣለዎም ኢለ ክመክር ዝፀናሕኹ። ምክንያቱ ትምህርቲ ስፖርት ስጋዕ 25 ዓመት እዩ። ውሱን ድሩት እዩ። ስፖርት ካብ 15 ስጋዕ 25 እዩ። ዋላ 40 ክበፅሕ ይኽእል እንዲ ሰብ፣ ግን ድብለካ ኣለኹ እተን ዕድመ ዝበሃላ፣ እተን ኣድማዕቲ ዝበሃላ ዕድመ ካብ 15 ስጋዕ 25 እዩ። ትምህርቲ ግን ስጋዕታ ኣብ ሳንዱቕ ትኣቱ፣ ስጋዕታ ሜትካ ትፈላለያ እታ ትምህርቲ። ስለዚ that's why እቲ ትምህርቲ ትፀቕጠሉ ኣነ ማለት እዩ። ጎኒ ጎኒ እዚ ግን እታ በኹሪ ጓለይ ሕጂ ኣብ ባስኬት ትነጥፍ እያ። ጎኒ ጎኒ እቲ ትምህርቲ ዝለዓለ ብፅሒት ነቲ ትምህርቲ ክንደይ ትቦ ናትካ ክስታይ ኣለካ። ሳልሳይ ደሎ ወደይ እውን ናይ ገዛ ማንዳ ካልኣይ ዲቪዥን ኣጥቃዓይ ኮይኑ ሓያል ተወዳዳራይ ሓያል ተፃዋታይ እዩ ዘሎ። እወ፣ ገለገለ ክለባት ከማን ይደልዮ ኣለዋ ድሮ። ሕጂ ግን እዚ ክብለካ ከለኹ ሕጂ ጋንታ ትድለዮ ኣይትድለዮ፣ ጋንታ ትምረፆ ኣይትምረፆ፣ 11 ክፍሊ ስለ ዘሎ ሕጂ ድሕሪ 6 ወርሒ ሳዋ ከይዱ ግቡእ ትምህርቱ ክወስድ፣ ንኮሌጅ ክእትዎ ዝኽእል ነጥቢ ንኸምፅእ ማለት እዩ። ሕጂ ነዚ እየ ደተባብዕ ኣነ። በታ ስፖርት ስለ ዝዓበየለይ ንዓ ድሓን ከምዚ ኣላ እሞ ስፖርትኻ ግበር ገለ ኣይትብልኒ ኢኻ። ምክንያቱ ስፖርት እዛ ዝብለካ ኣለኹ ዕድመ እያ። ትምህርቲ እንድሕር ሃልይዎ ግን ኣብ ኮሌጅ ኮይኑ ክወዳደር እዩ እንዳተምሃረ ከሎ። ካብ ኮሌጅ ምስ ወፀኻ ከረኻኽበሉ እዩ። ንክስታይ ማንም ወላዲ እውን ኣብ ትምህርቲ ክፀቅጥ እየ ኣነ ድመክር። ምክንያቱ በቲ ስፖርት ተሰሚና ኢና። በቲ ስፖርት ፅቡቅ ውፅኢት ኣምፂና ኢና። ዘነይትን ዘመክሕን እኳ ኣይኹን፣ ግን ንደቀይ ኣነ ክመሃሩ እየ ዝደሊ። ኣብ ትምህርቲ እየ ዝፀቅጥ። ስፖርቲ ንዒቐ ወይ ስፖርት ስለ ዘይደለኹ ግን ኣይኮነን። ጎኒ ጎኒ እቲ ክስታይ ግን ናይ ግድን እዩ። ሕጂ ወዲ ዮናስ ጎኒ ጎኒ ትምህርቱ ትሬን ማውንቴን እንዳገበረ ገለ እንዳገበረ መደብ ነትሕዞ ኣለና። ሕጂ ሎም ዓመት እንድሕር ፅቡቅ ውፅኢት ኣምፅኡ እታ ክስታዩ ዛዚሙ ናብታ ስፖርቱ ከነምፅኦ ኢና። ሕጂ ዕድመ ከይሓልፎ ኢልካ ግን ትምህርቲ ጎሲኻ ናብ ስፖርት ጥራይ ኣይተብሎን ኢኻ። ፅቡቅ። ሰማዕትና እውን ከምዚ ትገልፆ ዘለኻ በሪህሎም ክኸውን ተስፋ ንገብር። ትምህርቲ ዘይብሉ ሰብ እውን ዋላ እውን ስፖርታዊ ኮይኑ ጠቃሚ ኣይኮነን። ምክንያቱ ቀዳምነት ትምህርቲ ተሃልዩካ ኢኻ እውን ነቲ ስፖርት ማኔጅ ትገብሮ ንዓኻ እውን። ስለዚ ትምህርቲ ልዕሊ ኩሉ ቀዳምነት እዩ። ምስኡ ዲስፕሊን ጎኒ ጎኑ ክኸይድ ኣለዎ። ብዓብዩ ከዓ ውላድካ ከዓ ናቱ ተውህቦ ሃልይዎ ንዓኻ እኮ ኣቦይ ዘካርያስ ኣምፂኡ ጽርግያ ኣይጎየካን፣ ተበግሶ ናትካ እዩ። ምስ ከድካ እዩ ስዒቡካ። ሓቂ። ስለዚ ሓቂ። ንስኻ እውን ኣብቲ ስፖርት ተዝኸዱ እኮ ምስዓብካ ወይ ንኽልክልን ኢና። ትኽእል ኢኻ። ስለዚ ነዚ ዓይነት ሰማዕትና እውን በሪህሎም ክኸውን ተስፋ ንገብር። ስለዚ ኣብ መወዳእታ ክንብሎ ዝግባኣና ዘይበልናዮ እንተ ደኣ ሃልዩ ዕድል ክበካ፣ ምስኡ እውን ናይ ምስጋና። እቲ ተባሃልናዮ እኮ ኢልናዮ እንዲና፣ ግን እንታይ እዩ፣ እንድሕር ኣርእስቲ ኣልዒልካ ስፖርት ኣይውዳእን እዩ። ሕጂ ዓፂናያ ቻው ምስ ተባሃልና እውን፣ ኣታ እቲ ከምዚ እኮ ነይሩ እዩ፣ እቲ ከምዚ እኮ ነይሩ እዩ ትብሎስ ኣሎ። ኣብ ኢንተርቪው ኩሉ ግዜ ዘጋጥመካ ነገራት እዩ፣ ዝረሳዕካዮ ክህሉ ይኽእል እዩ። ብሓፈሻ ግን ዕቤት ንስፖርት ሃገርና ኣብ ዝሃለወ ሃልዩ፣ ገዲም ስፖርተኛ ዝነበረ፣ ኣፍቃሪ ስፖርት ዝነበረ ስድራ ኮይኑ ነቲ ስፖርት ኤርትራ የዕብዩን ኣማዕቢሉን ኣብዚ ዘብፅሖ ተጠርኒፉ ሓደ ስድራ ኮይኑ፣ ሕጂ እውን ሓንቲ ማልያ ንሓደ ዘይብሉ ሰብ እንድሕር ብውልቂ ሓደ ሰብ ሰዲዱ ድሮ ነቲ ስፖርት የዕብይዎ ኣሎ ማለት እዩ። ሕጂ ትዝታ ንክኾነካሲ ስፖርት ነይርናዮ ስለ ዝወረድናስ ናይ ግድን ኣብ ካልእ ስራሕካ ክትከይድ ማለት ኣይኮነን። ኣብ ዝሃለወ ክፍልታት ናይ ዓለም ሃሉ ነታ ስፖርት እጃሙ ከበርክት ኣለዎ። እንተተኻኢሉ ብጥርኑፍ ማሕበር ኮይኑ ናይ ቀደም ክሳይ ዝዝክረሉ። እንተዘይኮይኑ ከዓ ዋላ ብውልቂ ኣብ ነፍሲ ወከፍ ዓመት ሓንቲ ክልተ ማልያ ተሰዲዱ ክንደይ ድኻታት፣ ክንደይ ድሌት ሃልይዎም፣ ሕፅረት ቀረብ ናውቲ ዘለዎም ክሽፍን ስለ ዝኽእል፣ ማንም ስፖርተኛ ዝነበረን ኣፍቃሪ ስፖርት ዝነበረን ነዚኣ ምስ ሰምዓ ሕልንኡ ተኹቲኻቶ ናይ ግድን ኣብዚ ንጥፈት እዚ ክዋሳእ ለበዋ ይብል። ምክንያቱ ንምንታይ እዩ? ንኣሽቱ ኣሰልጠንቲ ኣለዉ፣ ማልያ ዘይብሎም ኣሰልጠንቲ ኣለዉ፣ ሓኾትኮት ትብሉ ኣለዉ፣ ብሰልዶም፣ ብጅብኦም፣ ብበንዚኖም፣ ብማኪኖም። ሕጂ ሽዱሽተ ዕጥቂ ሰዲድካ ናይታ ጋንታ እንድሕር ሸፊኑሉ ንሓደ ሰብ፣ ከምዚ 50 ለሚን ንሓደ ሸኸም ንብዙሓት ሽታ ዝበሃል፣ ሽዱሽተ ማልያ ክሰድሉ ከለዎ ነታ ጋንታ ዘይርሳዕ ተኣምር እዩ። ኣብታ ጋንታ ነቶም ቆልዑ ዘይርሳዕ ምዕባለ እዩ። ወይለይ እከታተሉና ኣባዮም፣ ወይለይ እርኢና ኣባዮም፣ ወይለይ ክበሃል ይከኣል እዩ። ሽም ጥራይ ሒዝካ ኣብ ደገ ሃሊኻ፣ ኣብ ውሽጢ ሃገር ሃሊኻ ሽም ጥራይ ክስቶ ዝበሃል ኮርሳተረ ነይሩ፣ ክስቶ ዝበሃል ከምዚ ነይሩ ጥራይ ዘይኮነ፣ እቲ ክስቶ ዝበሃል ኮርሳተረ ክስታይ ሰዲድለይ ክበሃል መታን፣ ከምቲ ሓቢሕቡን ደጊፉን ደዕበየኩም ህዝብኹም፣ ተፃወትትኹም ኣይትረስዑ፣ ኣብ ጎንኹም ኣለና በልዎም። ዝገብር ዘሎ ንፉዕ በርትዕ፣ ነቲ ዘይገብር ዘሎ ከዓ እዚኣ ድምፀይ ካብ ድሰምዓላ ዕለት ጀሚሩ እዚኣ ንእሽተይ እንድያ እሞ እዚኣ ስታ ክትገብር ከይበለ፣ ሓንቲ ጓንቲ እውን ትኹን፣ ሓንቲ ጓንቲ እዛ ናይ ኢድ ምስ ሓደ ሰብ እንድሕር ልኢኽዋ ኣብዚኣ ጥቕሚ ኣላታ። ምስ ወደቐ ሓደ ስፖርተኛ ካብ መልሕፃፅ ሸተት ኢሉ ብፀድፊ ንኸይከይድ ካብ ረሃፅ ስለ ተድሕኖ፣ ሓንቲ ጓንቲ እውን ትኹን ሓገዝ እያ እሞ ኢደ ኢድካ ኢልካ ኮም እንድሕር ዝሰረቱ ስፖርት ዘይኮይኑ ስለ ዘይዓቢ ዓለማት ንርእየን ኣለና። ማንቸስተር በላ፣ ባየር ሙኒክ በላ፣ ገለ በላ፣ ብምሉአን ብህዝቢ እየን ዝንቀሳቐሳ። ሕጂ ኩሉ ካብ መንግስቲ ጥራይ ንፀበ፣ ኩሉ ካብ እቲ ፌደሬሽናት ጥራይ ንፀበ። ህዝቢ ኢደይ ኢድካ ኢሉ ኣብዚ ይሃሉ ፍቲ ይሃሉ፣ ሓንቲ ቢራ ተሪፋትካ፣ ሓንቲ ቢራ ተሪፋትካ 50 ቅርሺ እንድሕር ንምምሕዳር ኣወፊኻያ፣ ንስፖርተኛ ናይ ብዙሓት 50 ቅርሺ ሓደ ስፖርተኛ ተፍርያ። ሓደ ሰብ ክልተ ቢራ ትረፋኒ ኢሉ መን 100 ቅርሺ ዋፅኡ ናይ ጋንታ ምልእቲ ብሽክለታ ክገዝእ ይኽእል እዩ። ስለዚ ኣነስ 100 እንድያ እሞ ኣነስ 50 እንድያ ኣይትበሉ፣ ተደሚረን ብዙሓት ስለ ዝኾና ስፖርት ሃገርና ክዓብን ካብዚ ዘለዎ በሪኹ ክንሪኦን ብስምዒት ጥራይ ዘይኮነ ጅባና ኣንቀሳቒስና ከዓ ንደግፍ እብሎ ማለት እዩ። ብሓቂ ፅቡቕ። እታ ናይ ምስጋና ካብኡ ከለኻ በቃ ነቲ ካብዚ ኣበጊሱ ኣብዚ ደረጃ እዚ ብፂሑስ ሕጂ ዓላሚ ወይ ከዓ መምህር ክኸውን ዘብቅዓኒ ደጋፊ ኣፍቃሪ ስፖርትን የመስግን። ብዓቢኡ ከዓ እዚ ስፖርት ከምዚ ኢሉ ክዓቢ ዝገብሩ ዘለዉ ካብ ክቡር ፕረዚደንት ጀሚርካ ስጋዕ ተራ ደጋፊ ህዝቢ ንብሙሉኦም የመስግን። እንቋዕ ኣብዚ ደረጃ እዚ በፂሑ ስፖርት ሃገርና ረኣናዮ ይብል። ዝምልከቶ ኣካል እቲ ዓንተወይ ዝበልኳ ናይ UCI ኣብ ኤርትራ ናይ ምምፃእኻ ደጊመ እንደገና ኩሕኩሕ። የቐንየለይ። ኣዚና ኢና ነመስግን። ዝኸበርኩም ተኸታተልትና፣ ንሕና ምስ ደሃይ ተቐዳደምቲ ቀጻሊ ከምዚ መደብ እዚ ክነቕርበልኩም ኢና። ንስኹም እውን ምትብባዕኩም ኣይፈለየና። ራኢና ብስፖርት እትሕበን ሃገር እዩ እሞ ንተካእቲ ተቐዳደምትና ኣብ ዝለዓለ ንኽበጽሑ ኩላትና ኣበርክቶና ኣይንብቀቕ እናበልና ንሎሚ ሒዝናልኩም ዝቐረብና ጋሻ ገዲም ተቐዳዳማይ ጋንታ ኤሪተል ኤቨን ዘካርያስ እዩ ነይሩ። ኣብ ዝመጽእ ምስ ካልኦት ገዳይም ተቐዳደምቲ ሒዝና ክሳብ ንራኸብ ርሑስ ሓድሽ ዓመት ምባል ንፍለየኩም። ሰላም።